ክፋል ብዛዕባ ጸሎት ዝብል እዩ ማለት እዩ። ብና ኣምላኽ ወደ መዝሙር ምዃን ሓደ ካብቲ ናይ ወደ መዝሙር ባህሪ እንታይ እዩ? ጸላይ ምዃን። ዘይትጽሊ እንተ ወደ መዝሙር ኣይትኾንን። ስለዚ ሓደ ካብቲ ባህሪ ወይ ድማ ካራክተር ናይ ወደ መዝሙር ብምንታይ እዩ ዝፍለጥ? ብጸሎት እዩ ዝፍለጥ። ጸላይ ሰብ እዩ ወደ መዝሙር። ስለዚ ጎይታ ንባዕሉ ንደቂ መዛሙርቱ እንታይ እዩ ምሂርዎም? ጸሎት እዩ ምሂርዎም። ደቂ መዛሙርቱ ስብከት ኣይኮነን ምሂርዎም። እንታይ ኢሎም ከም ዝጽልዩ ከም ዘለዎም ግን ምሂርዎም። ስለዚ ወደ መዝሙር ማለት ብጸሎቱ ዝፍለጥ ማለት እዩ። ጎይታ የሱስ ክርስቶስ ሙሉእ ሰይቲ፣ ሙሉእ መዓልቲ ክሰርሕ ውዒሉ ናብ ከረን ደይቡ ድማ ሙሉእ ለይቲ ይጽሊ ከም ዝነበረ ኣብ ዝተፈላለዩ ብፍላይ ወንጌላት ጥቕስታት ኣለና ማለት እዩ። ስለዚ ናይ ወደ መዝሙር ባህሪ ብጸሎት ዝፍለጥ፣ ካብ ስብከት ንላዕሊ እኳ ደኣ ብጸሎት እዩ ዝልለ ማለት እዩ። ሰብ ብዙሕ ክዛረብ ይኽእል እዩ። ህይወት ግና ምንታይ ዘሎ? ለውጢ ግና ምንታይ ዘሎ? ኣብ ጸሎት እዩ ዘሎ። ስለዚ ካብ ብዙሕ ምዝራብ ከማን ብዙሕ ምጽላይ እዩ ዝምረጽ ማለት እዩ። ስለዚ ጸሎት ማዕረ ክንደይ ኣገዳሲ ምዃኑ ካብ መን ኢና ንምሃር? ካብቶም ኩሎም ኣብ መጽሓፍ ቅዱስ ዘለዉ ናይ ኣምላኽ ሰባት፣ ኣብ ብሉይ ኪዳን ኮነ ኣብ ሓድሽ ኪዳን፣ እቶም ንኣምላኽ ዝፈልጥዎ ብምንታይ እዮም ዝለልዩ ነይሮም? ብጸሎት እዮም ዝፍለጡ ነይሮም። ስለዚ ኩሉ ሳዕ ናይ ኣምላኽ ጸሎት ፍረ ዘለዎ ኣገልግሎት ተምጽእ ብምንታይ? ዝጽሊ ሰብ እዩ። ብዙሕ ዝሰብኽ ኣይኮነን ለውጢ ዘምጽእ፣ ብዙሕ ዝዛረብ ኣይኮነን ለውጢ ዘምጽእ፣ ብዙሕ ዝጽሊ ሰብ ግን ብዙሕ ፍረ፣ ብዙሕ ለውጢ ድማ የምጽእ። ስለዚ ናይ ነፍሲ ወከፍ ሰብ ፍረ ብምንታይ ዝመጽእ? ብጸሎት እዩ ዝመጽእ። እታ ብጸሎት ብልምዓት ዝዘራእካያ ድሕሪ ድማ ብዕልልታ ትዓጽዳ ማለት እዩ። እታ ትዝራእ ግን ብምንታይ እያ? ብጸሎት እያ ትዝራእ። ስለዚ ነፍሲ ወከፍ ሰብ ፍረ ትመጽእ ብምንታይ? ብጸሎት። ብዘይ ጸሎት ኣምላኽ እውን ኣይሰርሕን። ስለዚ ጸሎት እንታይ ምዃኑ፣ ንኣምላኽ፣ ኣምላኽ ኣባኻ ኮይኑ ኣባኻ ቃል የቐምጥ እሞ ንስኻ ድማ ንኣምላኽ ትዛረቦ ከለኻ ኣምላኽ ድማ ዝገብሮ እዩ ማለት። ስለዚ ጸሎት ማለት ምስ ኣምላኽ ምዝርራብ ማለት እዩ። ቃል ብቃል ጸሎት እንታይ ማለት? ምስ ኣምላኽ ምዝርራብ። ንስኻ ንኣምላኽ ትዛረቦ፣ ኣምላኽ ድማ ንዓኻ ይዛረበካ ማለት እዩ። ስለዚ ንምንታይ እዩ ምዝርራብ ንብሎ? ኣምላኽ ዓይኒ ኣለዎ ይርኢ፣ እዝኒ ኣለዎ ይሰምዕ፣ ኣፍ ኣለዎ ድማ እንታይ ይገብር? ይዛረብ። ስለዚ ኣምላኽ እዝኒ ዘለዎ ጥራሕ ኣይኮነን። እንታይ ከ ይገብር እዩ? ይዛረብ። ስለዚ ጸሎት ማለት ንስኻ ንኣምላኽ ትዛረቦ ከለኻ ኣምላኽ ድማ ምላሽ ክህብ ከሎ እዩ። ስለዚ ኣምላኽና እንታይ እዩ? ህያው ኣምላኽ። ኣሜን። ኣማልኽቲ ጣዖት ግን እንታይ ኣለዎም? ዓይኒ ኣለዎም ኣይርእዩ፣ እዝኒ ኣለዎም ኣይሰምዑን፣ ኣፍ ኣለዎም ከኣ ይዛረቡ፣ ማርማይ ማለት እዩ። እቶም ዘምልኽዎም ድማ ከምኡ እዮም። ንሕና ግን ኣለና ኣምላኽ ግና እንታይ? ዝሰምዕ፣ ዝርኢ፣ ዝዛረብ ኣምላኽ እዩ ዘለና። ክብሪ ንኣምላኽ። ስለዚ ጸሎት ክንብል ከለና ዝሰምዕ ኣምላኽ ከም ዘለና ቅድም ቅድሚ ኩሉ ክንፈልጥ ይግባኣና። ዝርኢ ኣምላኽ ከም ዘለና ክንፈልጥ ይግባኣና። ዝዛረብ ኣምላኽ ከም ዘለና ክንፈልጥ ይግባኣና። ሓባሳይ ኣምላኽ ኣይኮናን ነምልኽ። ስለዚ ክትጽልዩ ከለኹም ንባዕሉ ኣምላኽ ምላሽ ከም ዝህብ፣ ኣምላኽ ከም ዝዛረብ ኣሚንካ ክትጽሊ ከለኻ እዩ ጸሎት። ጸሎት ስቕ ኢልካ ልማድ ኮይኑካ ፍግም ኢልካ ምውዓል ዘይኮነ፣ እንታይ ደኣ ኣምላኸይ ይምልስ ይዛረብ ኢልካ ክትጽሊ ከለኻ፣ ከምቲ ኤልያስ ዝጸለየ ምላሽ ድማ ኣምላኽ ዝሃቦ፣ ኣምላኽ ምላሽ ከም ዝህብ ኣሚንካ ክትጽሊ ከለኻ እንታይ ይበሃል? ጸሎት ይበሃል። ስለዚ ገሊኡ ሰብ ግና ልማድ ኮይኑ፣ ሃይማኖት ኮይንዎ፣ ካብ ልማድ ተንበርኪኹ ዝውዕል ካልእ ሓቂ፣ እዚ ጸሎት ኣይኮነን። ጸሎት ብእምነት ኮንካ ትጽልዮ ጸሎት። ክብሪ ንኣምላኽና ይኹን። ንምንታይ ጸሎት ዘድልየና? ኣምላኽሲ ንምንታይ ክንጽሊ ዘድልየና ነገር? ኣምላኽ ኩሉ ዝኽእል እዩ ሓቂ። ብኻልእ ነቱሲ ምንም ዝሰኣኖ ኣይኮነን። ኩሉ ዝኽእል ኣምላኽ እሞ ንምንታይ ደኣ ንሕና ንኣምላኽ ክንዝክሮ የድልየና? ኣምላኽ ካብ ኩሉ ዝፈልጥ ኣምላኽ እዩ። እንታይ ከም ዘድልየና ክንተርፈስ ይፈልጥ። ምኽንያቱ ኣብ ማቴዎስ ምዕራፍ 6 እንታይ ኢልና? እንታይ ከም ዘድልየና ሰማይ ኣቦኹም እንታይ ይገብር? ይፈልጥ ኢልና። ስለዚ ኣምላኽ ዘድልየና ክንተርፈስ እንታይ ይገብር? ይፈልጥ እዩ ሓቂ። ኩሉ ክገብር ይኽእል። ኩሉ ካብ ኢዱ ዝሓዘ እዩ። እሞ እዚ ኩሉ እንከለዎሲ ንምንታይ ኣምላኽ ንዓና ክንጽሊ ዘለና? እሞ ኸኣ ኣምላኽና ኣቦና ኸኣ እንታይ? ፈቃር ኣቦ እዩ ኸኣ። ሓቂ። ንውሉዱሲ ሰናይ ነገር ክገብር ከኣ ዝደሊ ኣምላኽ። ንምንታይ ኣምላኽ እዚ ኩሉ እናኸኣለ ፈቃር ምዃኑ ክገብረልና እናደለየ እንከሎ፣ ኩሉ ዝፈልጥ ከሎ፣ ዘድልየና እናፈለጠ እንከሎ፣ ኩሉ ኸኣ ዝኽእል እንከሎ፣ ኣምላኽሲ እንታይ ኮይኑ ክንጽሊ? ንምንታይ ስቕ ኢሉ ዘይገብሮ? ንምንታይ ኣምላኽ በቃ ንሕና ከይጸለና፣ ንሕና ከይገበርና፣ ናብ ማንም ነገር ከይሰራሕና ኣምላኽ ኩሉ ባዕሉ ዘይገብሮ? ይፈልጥ እንድዩ ከም ዘድልየና። ጽቡቕ ነገር ምግባርሲ ኩላትና ንደሊ ኢና ሓቂ። ንምንታይ ኣምላኽ ከምኡ ዘይገብር? እዚ ኩሉ ሳዕ ብፍላይ ዘይተለወጠ ኣእምሮ፣ መንፈሳዊ ኣእምሮ ዘይተለወጠ ዘምጽኦ ሓሳባት። ንምንታይ ጎይታ የሱስ ክርስቶስ ኣብ መስቀል ስቕ ኢሉ ጥራሕ ከድና ዘይሓደገልና ዝብል ሕቶታት ናይ መንፈሳዊ ኣእምሮ፣ መንፈሳዊ ኣእምሮ ዘይተለወጠ ሰብ ዝመጽእ ሕቶታት ብዙሕ ሳዕ ኣሎ ማለት እዩ። ንምንታይ ኣምላኽ ከምኡ ገይሩ? ንምንታይ ክንጽሊ ገይሩና? ካብ መጀመርትኡ ኣምላኽ ንሰብ ክፈጥሮ ከሎ ከመይ ገይሩ ድዩ ፈጢርዎ ክንብል ኣለና። ሰብ ኩሉ ብሻድሸይቲ መዓልቲ ተፈጢሩ፣ ሓቂ እንስሳ ከይተረፈ ብሻድሸይቲ መዓልቲ ተፈጢሩ። እንስሳን ሰብን ብሓንሳእ ተፈጢሩ። ንሰብ ግና ኣዝዩ ጽቡቕ ኮይኑ ዝረኣዮ እንታይ ስለ ዝገበረሉ እዩ? ኡፍ ምስ በለሉ፣ እስትንፋስ ኣምላኽ እንታይ ገይሩ እዩ? ተቐቢሉ፣ ህይወት ተቐቢሉ፣ ናይ ኣምላኽ ካራክተር እውን ሒዙ እዩ። ባህሪ ናይ ኣምላኽ፣ መንፈስ ኣምላኽ ተቐቢሉ። ስለዚ ሰብ ከም ተራ እንስሳ፣ ከም ተራ ነገር ኣይኮነን። ከም እንስሳ፣ ከም ከልቢ፣ ከም ድሙ፣ ከም ካልእ ፐት ኣይኮነን። ሰብ እንታይ ኣሎ? መንፈስ ዘለዎ እዩ። ከም መልክዕ ኣምላኽ፣ ከም ንምስሊ ኣምላኽ ኢሉ ዝተፈጥረ እዩ። ክብሪ ንኣምላኽ። ስለዚ ሮቦት ኣይኮነን ሰብ። ኣምላኽ ስሌት ክገብር ምኽኣለ ነይሩ፣ ከምቲ ካልእ ፍጥረት ዝገበረ ማለት እዩ። ግን ከምኡ ክገብር ኣይፈጠረን። እንታይ ደኣ? ንዕኡ ዝመስል፣ ከም መልክዑ፣ ከም ምስሉ እዩ ሰብ ፈጢሩ ማለት። ምስኡ ክዛረብ ዝኽእል፣ ምኽሩ ክገልጸሉ ዝኽእል፣ ኣብ ምድሪ ድማ ክመልካን ክፋረን ክመልካን ክስልጥንን እዩ ፈጢርዎ ማለት እዩ። ስለዚ ሰብ እንታይ እዩ? ፍሉይ ፍጥረት እዩ ሰብ። ክብሪ ንኣምላኽ። ከም መልክዕ ኣምላኽ ዝተፈጥረ እዩ። ኣምላኽሲ፣ እቲ ናቱ ምኽሪ፣ እቲ ናቱ ክገብሮ ዝደለየሲ ኣብ ደቂ ሰብ ኣቕሚጥዎ ማለት እዩ። ኣምላኽ ፈቲኾም። ስለዚ ንምንታይ ኢና ንጽሊ እንተ ኢልና? ህያዋን ስለ ዝኾንና፣ መንፈስ ስለ ዘለና። ኣምላኽ እንተ ሪእና ነገራት እንስሳ ዝደለየ ይገብረሉ ኣሎ፣ ሓቂ። ንሰብ እንታይ ክገብር እዩ ዝደሊ? ካብቲ ናቱ ህይወት ስለ ዘካፈሎ ክጽሊ፣ ምስኡ ድማ ይህን ይህን ክበሃል፣ ምስ ኣምላኽ ድማ ሕብረት ክህልዎ እዩ ፈጢርዎ ካብ መጀመርትኡ ማለት። ስለዚ ጸሎት ማለት ሰብ ምስ ኣምላኽ ሕብረት ክገብር እንከሎ እዩ። ስለዚ ኣምላኽ ንሰብ ዝፈጠሮ ካብ መጀመርትኡ ንምንታይ? ንፈሎሽፕ፣ ንሕብረት እዩ ፈጢሩ። እምበር ሮቦት ገይሩ ዝፈጥሮ ነይሩ፣ ስቕ ኢሉ ዝዓይ፣ ከም ድሌቱ ዝኸይድ ምኾነ ነይሩ። ግን ኣምላኽ ንሰብ ክፈጥሮ ከሎ ፍቓድ ዘለዎ፣ ብፍቓዱ ምስ ኣምላኽ ክሓብር ዝደሊ፣ ፍቓድ ኣምላኽ፣ ድሕሪ ደኣ ምስ ኣምላኽ ተሰማሚዑ ፍቓድ ኣምላኽ ንኽገብር ከምኡ ገይሩ እዩ ፈጢርዎ ማለት እዩ። ክብሪ ንኣምላኽ። ስለዚ መጽሓፍ ቅዱስ ከኣ ብዛዕባ ጸሎት ተዛሪብና ኣሎ። ሓቂ፣ ብፍላይ ከመይ ገይሩ እዩ፣ ብፍላይ ኣማኒ ምስ ኮንና ከመይ ጌርና ከም ንጽሊ ካብ መጀመርታ ብዛዕባ ጸሎት፣ ኣብ ገላትያ ንኣብነት እንታይ ኢልና? ክንጽሊ ከለና ግዜ ኣቦና ኣብ ሰማይ ኢልኩም ጸልዩ ኢልና። ስለዚ ብምንታይ ዝጅምር ናይ ጸሎት? ብምንታይ? ኣቦና። ውሉድ ኣምላኽ ጥራሕ ክጽሊ ዝኽእል። ክብሪ ንኣምላኽ። ኣምላኽ ኣቦ ዝኾነ፣ ብውልድነት ዳግም ልደት ዝረኸበ፣ ህይወት ዘለኣለም ዝረኸበ ጥራሕ ክጽሊ ዝኽእል። ኣቦኡ ዘይኮነ ኣቦ ኢሉ ክጽሊ። ሕጂ ኣነሲ ነቦይ ዘይኮነ፣ ወላ ብዕድመ ሓደ፣ ብዕድመ ዕብይ ዝበለ ሰብ ኣቦይ ኢለ ክጽውዕ ኣይክእልን። ከም ዕድመ፣ ከም ናይ ክብረት ስም ክጽዋዕ ይኽእል እዩ። ዳግም ተዘይተወሊደ፣ ካብ ወዲ ኣቦ ተዘይኮይነ ግና፣ ኣባ ወልዱ ተዘይኮይነ ግና ኣቦ ኢለ ክጽውዕ ኣይክእልን። ከምቲ ኣነ ኣባ ኢለ ዝጽውዕስ ከምኡ ኢለ ክጽውዕ ኣይክእልን እየ ማለት። ስለዚ ቅድሚ ኩሉ ጸሎት ንመን እዩ? ንዳግም ዝተወልደ። ክብሪ ንኣምላኽ። ስለዚ ኣቦና ኣብ ሰማይ ትነብር ኢልኩም ጸልዩ ኢሉ ማለት እዩ። ኣብ ገላትያ ምዕራፍ 4 ክዛረብ ከሎ ብምንታይ ጀሚሩ? እቲ መሰል ውልድነት፣ እቲ ኣባ ኣቦ ዝብል መንፈስ ኢሉ፣ ሓቂ። ስለዚ ጸሎት ብምንታይ ዝጅምር? ኣቦ ብምባል ዝጅምር ማለት እዩ። ቅድሚ ኩሉ እግዚኣብሔር ኣቦ ኣምላኽ ዳዋን ኣቦኻ ምዃን ምእማን። እዚ ውሉድ ስለ ዝኾነ እንታይ ንገብር? እንጽሊ ማለት እዩ። እንታይ ኮይኑ ካልእ እንስሳ ዘይጽሊ? እንታይ ኮይኑ ከልቢ ድሙ ዘይጽሊ? ውሉድ ኣይኮነን። ኣነ ንስኻትኩም እንታይ ኢና? ውሉድ እዩ። ውሉድ እዩ ዝጽሊ። ክብሪ ንኣምላኽ። ስለዚ ብዛዕባ ጸሎት እውን ብዙሕ ኣፍልጦ ዘድልዮ እውን ኣይኮነን። ካብ መጀመርታ ውሉድ ኢልካ ዳግም ዝተወለደ ሰብ ክጽሊ ይኽእል። እንታይ ስለ ዝኾነ? ኣባ ኣቦ ዝብል መንፈስ ስለ ዝተቐበለ። ጸሎት ማለት ነቦ ኣባ ኣቦ ኢልካ ቅድሚ ኣምላኽ ክትቀርብ ምኽኣል። That's it። ልብኻ ንኣምላኽ ተቕርቦ። ኣቦይ ክትብሎ፣ ኣባ ክትብሎ። ኣብ ሰማይ ትነብር ኣቦና፣ ብሓቂ ኣቦይ ኢኻ ንስኻ ኢልና ክንጽሊ እንከለና በዚ ኣምላኽ። ክብሪ ንኣምላኽ። መሊሱ ኣብ ሮሜ ምዕራፍ 8 ድማ እንታይ ኢሉ? እቲ ኣባ ኣቦ ዝብል መንፈስ ውልድነት ከኣ ኢሉ። ብኣባ ኣቦ ዝብል መንፈስ ተቐቢልና፣ ኣባ ኣቦ ዝብል መንፈስ ውልድነት ከኣ ንዛረብ። ሕጂ እንታይ ዝገብር ዘሎ? ኣምላኽ ኣቦና ኮይኑ ገላትያ ምዕራፍ 4 ምሽ? ኣብ ሮሜ ምዕራፍ 8 እቲ ዝወለደና ኣቦሲ ኣባ ኣቦ ዝብል መንፈስ ውልድነት ከኣ ኣባና ኮይኑ እንታይ ይገብር ከኣ? ይጽሊ፣ ይዛረበና ማለት እዩ። ክብሪ ንኣምላኽ። ስለዚ ናይ ክርስትና ህይወት ብምንታይ ዝጅምር? ብመንፈስ ቅዱስ እዩ ዝጅምር ማለት እዩ። ስለዚ ብዙሕ ትምህርቲ ዘድልዮ ወይ ድማ ብዙሕ ፍልጠት እውን ዘድልዮ፣ ብዙሕ ጥቕሲ እውን ዘድልዮ ኣይኮነን ማለት እዩ። ንኣብነት ኣብ ግብረ ሃዋርያት እውን ከይድና ተሪእናዮሲ ልክዕ ጳውሎስ ጎይታ ምስ ረኸቦ ናብ ደማስቆስ ክኸይድ እንከሎ ንሃናንያ እንታይ ኢልዎ? ሳኦል ዝበሃል ሰብኣይ በዓል ጠርሲስ ይጽሊ ኣሎ እሞ ኬድካ ርኸቦ። እንታይ ይገብር ኣሎ? ይጽሊ ኣሎ። ኦ፣ ራእዩ ሽዑ እኳ ባያ ተቐቢሉ፣ ሽዑ እኳ ብርሃን ረኺቡ፣ ግን ከኣ ይጽሊ ኣሎ። እንታይ ማለት? ዳግም ዝተወልደ ሰብ ይጽሊ። ካብታ ዳግም ዝተወለድካላሲ ጥቕሲ የድልየካን እዩ፣ ወላ ምዕራፍ ምፍላጥ ብዙሕ ኣየድልየካን እዩ። እንታይ ደኣ? እቲ መንፈስ ኣባኻ ኮይኑ እዩ ዘጸልየካ ማለት እዩ። ክብሪ ንኣምላኽ። ልክዕ ዳግም ምስ ተወልደ ብርሃን ምስ ረኸበ ኣባ ኣቦ እናበለ ሳኦል ክጽሊ ጀመረ። እዚኣ ዓባይ መልእኽቲ እያ ንሃና። ይጽሊ ዶ ተይሎ በቃ ዳግም ተወልዱ ኣሎ ማለት እዩ። ዳግም ተወልዱ ዝፍጽም ጸሎት ማለት እንታይ ማለት ነው? ዳግም ዝተወልደ ሰብ ጥራይ ይጽሊ። ዳግም ዘይተወልደ ሰብ ክጽሊ ይክእል። ኣባ ኣቦ ክጽሊ። ስለዚ ዳግም ዝተወለድና ግና ክንጽሊ ንኽእል ኢና። ፎርሙላ ብዙሕ የድልየካ። ንኣብነት ኣካላትኩም ሲ ብዙሕ ነገራት ኣሎ ሓቂ። እዚ ናይ ውሽጢ ኣካላትና ከመይ ገይሩ ከም ዝሰርሕ ገለ መለ ግን ኣይንፈልጦን ኢና። ሓቂ መዓናጡና ኩላሊትና እቲ ሚስትሪ ግን ካልእ ነብር ኣለና። ሓቂ ምናልባት ከም ሳይንስ ተማሃርኩ ባዮሎጂ ቁሩብ ንእሽተይ ፍልጠት ኣለኩም ዝኸውን ማለት እዩ። ካባና ትሽተውን ስቲል ሰብ እንታይ ምስጢር እዩ ክፍለጥ እውን ኣይከኣልን። ግን እንታይ ይገብር ኣሎ? ይነብር ከዓ። መካኒክ ኣብዚ መንጎና ኢሉ ሓቂ ማኪና ውሽጣት ዝዝውሩ ዘለዎም ተመኩላት ማለት እዩ። ከመይ ገይራ ከም ትኸይድ ትፈልጥዋ እዮም። እንታይ ኣለዋ ውሽጣ ሞተር ኣግረ ትፈልጡን እዮም። ግን ካብ እታ ማኪና ግን ዝውር ትፈልጡ። ክርስትያን ካልእ ትፈልጥዋ። ኣምላኽ ከመይ ገይሩ ብዙሕ ነገር ከም ዝገብር ኣይንፈልጥን ኢና። ግን ከዓ እንታይ እዩ? ንኣምላኽ ግና ንፈልጦ ኢና። ኣባ ኣቦ ዝብል መንፈስ እውን ተቐቢልና ኢና። ሓደ ግዜ ንኣልበርት ኣይንስታይን ዝበሃል እዚ ፊዚክስ ኣዝዩ ፍሉጥ ኣቶሚክ ቦምብ ብዙሕ ዝሰርሐ ሲ ንሰበይቲ እንታይ ኢሎሞ? ማተማቲካል ኢኩዌሽንስ ትፈልጢ ዶ? ኢሎማ ማለት እዩ። ሰበይቲ እያ ማለት። ኦ፣ ኖ፣ ንኣልበርት ኣይንስታይን ግን ፈልጦ ኢለ። ርድኦን ፈልጦን ኢላቶ። ወላ ሓንቲ ማሳ ኣይትፈልጥ፣ ንሰብኣያ ግን ትፈልጦ እያ። ንሕና ካልእ ከ ከምኡ ኢና። ኣምላኽ ከመይ ገይሩ ከም ዝሰርሕ፣ ብዙሕ ነገራት ከመይ ገይሩ ከም ዝገብር ኣይንፈልጦን ኢና። ማተማቲክስ ኢኩዌሽን ኩሉ ንፈልጦን ኢና። ነገር ግን ኣምላኽ ንፈልጦ ኢና። ክብሪ ንኣምላኽ። ስለዚ ንኣምላኽ ንፈልጦ እንታይ ንገብር? ንጽሊ። ኣባ ኣቦ ንጽሊ። ስለዚ ሲ ብዙሕ ፍልጠት፣ ብዙሕ ተመክሮ ዘድልዮ ይኮነን ጸሎት። ዳትስ ኢት። ልብኻ ኣፍሲስካ ንኣምላኽ ዋቦ መስገን ምባል ጸሎት። ልብኻ ንኣምላኽ ምኽፋት እዩ። ክብሪ ንኣምላኽ። ስለዚ በቃ ልብኻ ንኣምላኽ ምፍሳስ፣ እቲ መንፈስ ቅዱስ ኣብ ውሽጥኻ ዝቕመጠልካ ምእማን ማለት እዩ። እዚ ዳግም ምስ ተወለድካ እንታይ ኣሎ? ሓጎስ ኣሎ፣ ሓቂ፣ ሰላም ኣሎ። ነቲ ኣብ ውሽጥኻ ዘቐመጦ ጎይታ ንዕኡ ብቓላትካ ምግላጽ ማለት እዩ። ከም ዝርዳእካ ማለት እዩ። ቆልዓ ከም ቆልዓ ይጽሊ፣ ዓቢ ከም ዓቢ ይጽሊ። ሪጋርድለስ ንኣምላኽ ንኹሉ ይሰምዖ። ምክንያቱ እንታይ ፕላትፎርም እዩ? ጆሲ ሲ ንዩኤል ይሰምዖ፣ ንክሰብ ንኩላቶም ብሓደ ይሰምዖ። ሓቂ ምናልባት ዘረቦም ናይ ንእሽተይ ናይ ዓቢ ፍልልይ ኣሎ። ንክልቲኣቶም ግና እንታይ ገብሮም? ይሰምዖም። That's it። ኣምላኽ ካብኦም ነቲ ንእሽተይ ይሰምዖ፣ ነቲ ዓቢ ብዝበሰለ ድማ ይሰምዖ። ምክንያቱ ኩላቶም እንታይ እዮም? ደቁ እዮም። ኣብ ወልድነት ምፍልላይ ዝበሃል እዩ። ክብሪ ንኣምላኽ። ስለዚ ነፍሲ ወከፍና ዳግም ዝተወለድና እንታይ ክንገብር ይግባኣና? ክንጽሊ መንፈስ ቅዱስ ተዋሂብና እዩ። መምኽኔታ ይብና፣ ክጽሊ ኣይክእልን ክንብል ኣይንኽእልን። ምክንያቱ መንፈስ ውልድነት ተቐቢልና እዩ። ኣባ ኣቦ ዝብል መንፈስ ኣብ ውሽጥና ኣሎ እዩ። ብመጠን ኣምላኽ ዝፈለጥናዮ ድማ ጸሎትና እናተቐየረ ንኣምላኽ ብዝኸብር ድማ እናዓበየ ይመጽእ። ክብሪ ንኣምላኽ። ስለዚ ጸሎት ማለት ካብ ምስ እግዚኣብሔር ምዝርራብ ምዃኑ ተዛሪብና። ስለዚ ጸሎት እንታይ ዓይነት እዩ ዘጠቓልል እንተ ኢልና፣ ምስጋና የጠቓልል ሓደ ጸሎት። ምስጋና ማለት ብፍላይ ኣብ መዝሙር ምዕራፍ 148 እንተ ደኣ ርኢና፣ መዝሙር 148፣ ንኣምላኽ ኣብ ሰማያት ኣመስግንዎ እዩ። ኣብ ምንታይ ኣመስግንዎ? ኣብ ሰማያት ኣመስግንዎ። ስለዚ ምስጋና እንታይ እዩ ቅድም ዝጅምር? ስለ ኣምላኽነቱ ዝጅምር ማለት እዩ። ዋላ ኣብ ካልኣይ ነገስት፣ ቀዳማይ ነገስት ድማ ክዛረብ ከሎ ሰሎሞንስ፣ ብሓቂ ዶ ኣምላኽ ኣብ ምድሪ ይነብር? እንሆ ሰማያትን ሰማይ ሰማያትን እኳ ክሕዙኻ ኣይክእሉን እዩ። ሰማይ ሰማያትን እኳ ክሕዙኻ ኣይክእሉን። ስለዚ ቅድም ንኣምላኽ ክንፈልጦ ዝግባኣና ብምንታይ? ብኣምላኽነቱ ክነመስግኖ ይግባኣና እዩ። ኣብ ምዕራፍ 48 ከ እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ድማ ኣመስግንዎ፣ ሽዑ ድማ ኣብ ምድሪ ዘለኹም ድማ መላእኽቲ እናበለ ድማ ሽዑ ኸኣ ብኹሎም ሰራዊቱ ኣመስግንዎ፣ ኣቱም ጸሓይን ወርሕን ኣመስግንዎ፣ ኣቱም ብሩሃት ከዋኽብትን ኣመስግንዎ፣ ኣቱም ኣብ ሰማያት ሰማያት ኣብ ልዕሊ ሰማያት ኩልኹም ማያት ሰማያት ኣመስግንዎ። ንሱ ኣዝዩ ተፈጢሮም እዮም እሞ ንስም እግዚኣብሔር ኣመስግንዎ። ንዘለኣለም ኣቒሞም ዘይሓልፍ ሕጊ ድማ ሂቦም ንእግዚኣብሔር ኣብ ምድሪ ኣመስግንዎ እናበለ ድማ ይቕጽል ማለት እዩ። ቅድም ግን ኣምላኽ እንታይ ኢኻ ተመስግኖ? ኣብ ሰማያት ዘሎ ኣምላኽ ብኣምላኽነቱ፣ በቲ ዕቤቱ፣ በቲ ግርምኡ ብኡ ኢኻ ተመስግኖ። ሰሎሞን ነዚ ተረዲእዎ ማለት እዩ። ቅድም ሰማይ ሰማያትን ስለዚ ቅድሚ ኩሉ ዳሕራይ ኢኻ ነቲ ኣብ ምድሪ ዘሎ ነገራት ዝገበረልካ ተመስግን። ቅድሚ ኩሉ ንኣምላኽ ክነመስግኖ ግን በቲ ዕቤቱ፣ በቲ ግርምኡ፣ በቲ ሞገሱ። ራእይ ዮሃንስ ምዕራፍ 5 እንታይ ኢሉ? ስልጣን፣ ሃብቲ፣ ክብሪ፣ ጥበብ፣ ሞገስ ወሲድዎ ኢኻ። ስለዚ ንእግዚኣብሔር ቅድሚ ኩሉ በቲ ዕቤቱ ከነመስግኖ ይግባእ። ንሱን ጸሓይን ወርሕን ከዋኽብትን እቲ ኣብኡ ዘሎ ኩሉ ዝስልጥን ኣምላኽ ምዃኑ። ኣብ ልዕሊ ኩሉ ዝገዝእ ኣምላኽ ምዃኑ፣ ዓቢ ኣምላኽ ምዃኑ፣ ንሰማይን ምድርን እኳ ብቓል ኣፉ ዝፈጠረ ምዃኑ፣ ዓቢ ኣምላኽ ምዃኑ ፈሊጥካ ንኣምላኽ ክትገብሮ ከለኻ፣ ስለ ኣምላኽነቱ ከተመስግኖ ከለኻ፣ ስለ ስልጣኑ ከተመስግኖ ከለኻ፣ ስለ ጥበቡ ከተመስግኖ ከለኻ፣ ኣምላኽ ባህ እዩ ዝብለካ። ተፈጥሮ በቃ በቲ ንኣምላኽነቱ በቃ ከተዕብዮ ከለኻ ደስ ዝብል። ኣብ ምዕራፍ 29 ድማ ንኣምላኽ ንስሙ ዝግባእ ክብሪ ሃቡ እዩ። ንምንታይ? ንስሙ ዝግባእ ክብሪ ሃቡ። ኣምላኽ ልዕሊ ኩሉ ባህ ዝብሎ በቃ ንስሙ ዝግባእ ክብሪ። ናቱ ስሙ ዓቢ ዘይተመርማሪ እዩ። እግዚኣብሔር ዓቢ በቃ። ሰማይ ዝኸውን ምድሪ ድማ መግለጹ ኣዝዩ ዓቢ በቃ። በቲ ናትና ኣእምሮ እኳሲ ምንም እኳ በቃ ክንፈልጦ እኳ ኣዝዩ ሒደት ኢና ንፈልጥ ብዛዕባ ኣምላኽ። ስለዚ ሰማይ ሰማያት ክሕዝዎ ዘይከኣል ኣምላኽ ኣብ ሰማይ ኣመስግኑ። ነቲ ኣብ ሰማይ ዘሎ ኣምላኽ። ምዕራፍ 6 ድማ ጎይታ ከዓ ክጽልዩ ክምህሮም ከሎ እንታይ ኢሉ? ኣብ ሰማይ ትነብር። ክብሪ ንኣምላኽ። ስለዚ ኣምላኽ ማዕረ ነገር ድማ ተጸሩ። ምስ ኣዳም ኣይኮነን ኣምላኽ። ወዲ ሓቦኹም ኣይኮነን በቲ ሓደ። ኣምላኽ እንታይ? ኣብ ሰማያት እውን ዘሎ። ኣብ ሰማያት ዘሎ ብኣምላኽነቱ ኣዝዩ ዓቢ፣ ኣዝዩ ስልጡን እዩ ማለት እዩ። ንዓና ድማ እንታይ ኢኻ? ኣቦና ኢኻ። ስለዚ ብኽልቲኡ ኢኻ ንኣምላኽ ተመስግኖ። በቲ ሓደ ኣዝዩ ኣምላኽ ብምዃን፣ ኣዝዩ ስልጡን ብምዃን፣ በቲ ሓደ ኸኣ ኣቦና ኸኣ ብምዃን። እዚ ዓቢ ኣምላኽ ኣቦና ኸኣ ብምዃን። እዚ ስልጡን ኣምላኽ ኣቦና። እዚ እቲ ኣብ ሰማይ ከም ዘሎ ልዕሊ ኩሉ ኣምላኽነቱ እናረኣና ንኣምላኽ ከነመስግኖ፣ ንዕኡ ዝእመና ከናፍር ድማ ክህልወና ኸኣ ዕብራውያን ምዕራፍ 3 ገሊጽልና ኣሎ ማለት እዩ። ስለዚ እቲ ካልኣይ ድማ ምስጋና ኸኣ ብዝተገብረልና ሞሳ ምምላስ እዩ። እንታይ ዝገርካ? ዝተገብረልካ፣ ምስ ተገብረልካ ስቕ ኢልካ ዘይምኻድ። ሉቃስ ምዕራፍ 17፣ 10 ለምጻማት ኪዱ ርእስኹም ንካህናት ኣርእዩ ኢሉ ምስ ሰደዶም፣ ኩላቶም ለምጻማት ነይሮም። ሽዑ ኩላቶም እናኸዱ እንከሎ፣ ኩላቶም ከዓ ሓውዮም ነጺሆም። ካብኦም ግን ክንደይ ተመሊሱ? ሓደ ጥራሕ ተመሊሱ ማለት እዩ። ንእግዚኣብሔር እናመስገነ ብኣምላኽ ብርእሱ ተደፊኡ ድማ ጎይታ ከዓ ንኣምላኽ ንጎይታ መስገነ ከሎ። እቶም ትሽዓተ ኸ ናበይ ከይዶም? ጉዳዮም ከይዶም። እዚ ናይ ነፍሲ ወከፍና እዩ። ለምጻምስ መን እዩ ለምጻም ነይሩ? ኣብ ሓድሽ ኪዳን ነፍሲ ወከፍና ለምጻማት ኢና ነይርና። ለምጺ ናይ ምንታይ ምልክት እዩ? ናይ ሓጢኣት ምልክት። ስለዚ ጎይታሲ ናይ ኩላትና ሓጢኣት ኣብ ዘለና ሓጢኣትና ዝሓደገና ሰባት ሓጢኣት፣ ሓጢኣትኩም ሓዲጉ፣ ኣበሳኹም ሓዲጉ፣ ንኣምላኽ ተመስግንዎ እንድሕር ኣምላኽ ሞሳይኩም እንድሕር ተሪእቶ። ኩላቶም እንታይ እዮም ገይሮም? ምስ ተፈወሱሲ ከይዶም በቃ። ንኣምላኽ የመስግንዎ። ኣምላኽ ዝደለኻ እንታይ እዩ? ምስጋና በቃ። ስለዚ ሞሳ ጸቢብና ከሎ ጎይታ ዝረድኣና። እ? ኣብ ግዜ፣ ኣብ ኩሉ ግዜ ከይተጎድና ንሓልፍ እንከሎ፣ ነፍሲ ወከፍ መቸም ኢድ ኣምላኽ ብዝተፈላለየ መንገዲ ርኢና ኢና። ሓቂ። ምስ ሓለፍካያ ግን ንኣምላኽ ተመስግኖ። ሰብ ክጸቦ ከሎ ንኣምላኽ ይዝክሮ እዩ። ክሽግሮ ከሎ ንኣምላኽ ይጽውዖ እዩ። ምስ ሓለፈልካ ንኣምላኽ ተመስግኖ። እ? ምስ ረኸብካዮ ንኣምላኽ ተመስግኖ። ጎይታ ንማንም ባህ ዘብሎ ነገር ዘመስግኖ። ዘመስግን እንታይ ይገብረኒ እዩ? የኽብረኒ እዩ። ንኣምላኽ ዘመስግኖ ሰብ ንኣምላኽ የኽብሮ። ምስጋና ንኣምላኽ የኽብሮ። ስለዚ ነፍሲ ወከፍ ሰብ እንታይ ክገብር ይግባእ? ንኣምላኽ ምላሽ። በቃ ንኣምላኽ ብዙሕ ነገር ኣሎ ከነመስግኖ ዝግባእ። ካብታ ናይ መዓልታዊ ነገር እኳ እንታይ ይገብረና ኣሎ? የድሕነና ኣሎ። መዓልታዊ እኳ እንታይ ይገብረና ኣሎ ጎይታ? የድሕነና ኣሎ። ሎሚ ብሰላም ናብዚ ቤት ዝመጽእ ምንም ሽግር ነገር ከይረኽበኩም። ሰይጣን ስለ ዘየለ። እንታይ ደኣ? ጎይታ ሓልዩና፣ ጎይታ ሰዊሩና። እ? ስሙ ክንጽውዕ እኳስ ጎይታ ረዲኡና። እዚ ኩሉ እኮ ምድሓን ኣምላኽ እኮ። እዚ ብር ኢልካሲ ንኣምላኽ ከተመስግኖ። ብዙሕ ኣሎ ከተመስግኖ ዝግባእ። ካብታ ናይ መዓልታዊ እኳስ፣ መዓልታዊ እኳስ ኣይገርመና? የድሕነና። መዓልታዊ እኳስ እንጌራ ይህበካ። መዓልታዊ እኳስ ስራሕ ወፊርካ ክትኣቱ የኽእለካ። መዓልታዊ ሲ ቃል ኣምላኽ ከተንብብ ይረድኣካ። መዓልታዊ። ስለዚ መዓልታዊ ነገር ተመስግኖ። ግደፍዎ እሞ እቲ ናይ ምድሓን ናይ ዘለኣለም ህይወት ግደፍዎ ተበልኩም ኣትርፎ ማለት ኣይኮነን። ግን እሱ ብዓብዩ እቲ መዓልታዊ ጎይታ ዝገብረልና ዘለዎ ዓይንትኻ ትኸፍት እንተሪእካ ብዙሕ ጎይታ ዝገብረልና። ስለዚ መዓልታዊ ጎይታ ክንገብሮ ይግባኣና፣ ብከናፍርና ክንእመኖ ጎይታ ዝገብረና። ስለዚ ምስጋና ካብቲ ሓደ እንታይ? ሞሳ ማለት ስለቲ ዝገበረ። ንጎይታ ከተመስግኖ እንከለኻ ስለ ምሕረቱ፣ ስለ ለውሃቱ፣ ስለ ፍቕሩ፣ ስለ ኩሉ እንትኑ ንጎይታ ከተመስግኖ እንከለኻ። ሳህሊ እግዚኣብሔር። መዝሙር ዳዊት ብፍላይ፣ ሓደ ኣነ ካብቲ ንሰብ ክጽሊ ዝምዕዶ እንታይ? መዝሙር ዳዊት እንዳንበበ ክጽሊ ብጣዕሚ እዩ ዝደሊ። ምኽንያቱ ናይ መዓልታዊ ህይወት፣ ናይ ናብራና እዩ። መዝሙር ዳዊት ክተንብብ ከለኻስ ህይወትካ ኣብኡ ትረኽባ ኢኻ። ምኽንያቱ በቃ ናይ መዓልታዊ ጉዕዞ ህይወት እዩ። ስለዚ ክጽሊ ከለኹ ካብ መዝሙር ዳዊት እንዳንበብኩ ክጽሊ። ንኣብነት 150 ምዕራፍ እንደለዋ መዝሙር ዳዊት፣ ሓንቲ ምዕራፍ መዓልቲ እናንበብኩም ብኡ ጸልዩ። ጸሎት እንድሕር የዕብየካ ኣሎ ኮይኑ ማለት እዩ። እንድሕር ጸሎት ገድሊ ኮይኑካ፣ ከም መዝሙር ዳዊት ኣንቢብካ ክትሰግድ። ስለዚ ስለ ኣምላኽ ስለ ለውሃቱ፣ ስለ ሳህሉ፣ ስለ ምሕረቱ፣ ስለ ፍቕሩ፣ ስለ ምክንኻኑ ከነመስግኖ ኣምላኽ ይደልየና እዩ። ስለዚ ሳልሳይ ድማ ጸሎት እንታይ እዩ? ንእኡ ምጽባይ እዩ። ንእኡ ምጽባይ። ኣብ መዝሙር ዳዊት 57፣ "ብእግዚኣብሔር ተስፎ በርትዕ፣ ልብኻ ቀጥ ይበል፣ ኣጆኻ ብእግዚኣብሔር ከኣ ተስፋ ግበር" እዩ። ስለዚ ንኣምላኽ ትጽበዮ ሓደ ስፍራ እንታይ እዩ? ጸሎት እዩ። ኣብ ስፍራ እምነት ኮንካ፣ ንኣምላኽ ኣሚንካ፣ እግዚኣብሔር ይኽእል፣ እግዚኣብሔር ብዝሓለፈ ዝገበረልካ ኩሉ ንእምነት እናኾነካ እትጽበዮ እንታይ እዩ? ኣብ ስፍራ ጸሎት እዩ። ጸሎት ዘይጽሊ እንድሕር ደኣ ኮይኑ ቀልጢፉ ተስፋ ዝቖርጽ። ዝጽሊ ሰብ ግና እንታይ ዝገብር? ሓደ ቀደም እግዚኣብሔር ዘሕለፈካ ትዝክሮ ኢኻ። ኦ፣ ኣብ ምድሪ ህያዋን ሕጂ ክረግጽ እግዚኣብሔር ናይ ትማሊ ለውሃቱ እናሓሰብካ ማለት እዩ። ናይ ትማሊ ለውሃቱ፣ ትማሊ ጎይታ ከምዚ ገይሩ ኣሕሊፍኒ እናበልካ ኣብ ጸሎት እግዚኣብሔር እቲ ቀደም ዘሕለፈካ የዘክረካ። ብኡ ተስፋ ክትገብር፣ ኣብ ቃሉ ክትጸንዕ፣ ንተስፋ ኣምላኽ ክትሕዞ ይገብረካ። ስለዚ ልብኻ እንታይ ይገብር? ተስፋ ይገብር፣ ይበርትዕ፣ ቀጥ ድማ ይብል። ንኣምላኽ ከኣ ትጽበ። ዘይጽሊ ሰብ ንኣምላኽ ክጽበ ይክእል። ናይ ሎሚ ህዝቢ፣ ናይ ሎሚ ሰብ እንታይ ኮይኑ ትዕግስቱ ቀልጢፉ ዝውድእ እንተ ኢልና፣ ናይ ሎሚ፣ እዞም ሎሚ ኣወላት ናታ ጀነሬሽን እንታይ ኮይኑ ትዕግስቲ ዝጠፍእ ዘሎ? ትዕግስተኛ ኣይኮነን ሕጂ ዘሎ ወለዶ፣ ሓቂ። ዋይ ትዕግስተኛ ዘይኮነ? ዘይጽሊ ስለ ዝኾነ። ዝጽሊ ሰብ ስለ ዝጠፍአ ትዕግስቲ የለን። ኩሉ ከምዚ ኣውቶማቲክ ኢኻ ትደሊ። ዘመነ ቴክኖሎጂ፣ ዘመነ ኤሌክትሮኒክ ስለ ዝኾነ፣ በቃ ራይት ኣወይ በዚያን በዚያን ከተምጽኣ እምበር፣ ክጽበ ንኣምላኽ ግዜ የብሉን። ክጽሊ ንኣምላኽ ግዜ የብሉን። ንቃል ኣምላኽ ከንብብ ግዜ የብሉን። ስለዚ ትዕግስቲ ዘለዎ ወለዶ። ዝጽሊ ንኣምላኽ ግና ትዕግስተኛ እዩ። ኩላቶም ናይ ኣምላኽ ሰባት ከተሐጉሶም ተፈቲነ እየ። እዚ ኣምላኽ ከ ራይት ኣወይ ከም ዘይገብር ትፈልጡ። የጸብየካ፣ የጸብየካ። ምክንያቱ ትዕግስቲ ማዕረ ክንደይ ንኣምላኽ እታ ሰበይቲ ትዝክሮ ኣለኹ ሓቂ። መዓልቲ እንትፈራዲ መጺኣ ፋሕ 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 ተብሎ ነይራ። ኣብ መወዳእታ ግና ፍትሒ ከኣ ኣውጺኡላ። ስለዚ ኣምላኽ ትዕግስትና እውን ክፍትኖ ይደሊ። ስለዚ ኩሉ ሳዕ ንኣምላኽ ክንጽበዮ ኣብ ስፍራ ጸሎት ክንህሉ ይግብኣና እዩ። ድምጹ ድማ ምስማዕ። ኣባጊዐይ እንታይ ይገብራ እዩ? ድምጸይ ይሰምዓ። ኣምላኽ ከምቲ ነይረ ዝበልኮ፣ ኣምላኽ እንታይ ይገብር? ይዛረብ። ኣምላኽ ይዛረብ። ሊተራሊ ይዛረብ። ንኣብነት፣ በቃ፣ ንገሊኡ ብድምፂ ክዛረበካ ይኽእል፣ እንተደልዩ ድማ ኣብ ውሽጢ መንፈስ ቅዱስ ድማ ክዛረበካ ይኽእል። ብቓሉ ድማ ክዛረበካ ይኽእል። ኣባጊዕ እንታይ ይገብራ? ድምፀይ ይሰምዓ። ምስ ጸለኻ፣ ምስ ጸለኻ፣ ምስ ጸለኻ፣ ንእግዚኣብሔር ድምፂ ግዜ ሃቦ። God will answer. God answers. ኣምላኽ ይዛረብ። ኣባጊዕ እንታይ ይገብራ? ኣምላኽ ዘይዛረብ እዩ። ጎይታስ ኣባጊዕ ድምፂ ይሰምዓ ክብል ከሎስ፣ ቃለይ ድሕሪኻ ድምፂ። ድምፂ ግን ጎይታ ይሰምዕ። እቶም ዝጽበይዎስ ንኣብነት ምርሒት ትስእን ሓንሳእ ሓንሳእ እሞ፣ ዋላ ቃል ኣንቀስ ትስእነሉ ነገራት ጎይታ ሽዑ ይዛረብ። ምስ ተጸበኻ፣ ምስ ተጸበኻ፣ ምስ ተጸበኻ ጎይታ ክዛረብ ይጅምር። ስለዚ ንዛረቦ ጥራሕ ዘይኮነ፣ ጎይታ እውን ዝዛረብ ኣምላኽ ይዛረብ፣ ምላሽ ይህብ። ስለዚ ክትጽልዩ ከለኹም ጎይታ ምላሽ ከም ዝህብ ኣሚንኩም ጸልዩ። ጎይታ ከም ዝዛረብ ኣሚንኩም ጸልዩ። ንሕና ክንዛረቦ ጥራሕ ዘይኮነስ ንሱ እውን ክዛረበና፣ ምላሽ ክህበና። ኩሉ ሳዕ ድሕሪ ጸሎትኩም ጸሊኹም፣ እቲ ናትኩም ዘሎ ኣብ ልብኹም ዘሎ ኣፍሲስኩም ምስ ወዳእኹም ኣሜን ኢልኩም ኣትንስኡ። እናቃለኹም፣ እናቃለኹም፣ እናቃለኹም ግዜ ሃቡ። መንፈስ ቅዱስ ምላሽ ክህበኩም ከሎ ክትሪእዎ ኢኹም። ሰላም ክትረኽቡ ከለኹም ኣብ ውሽጥኩም ክትገብርዎ ዘለኩም እንታይ ምዃኑ ከረድኣኩም ግዜ ሃቡ መንፈስ ቅዱስ። ብፍላይ እቲ ናይ ውልቃዊ ግዜኹም ማለት እዩ። ስለዚ ኣባጊዐይ ድምፀይ ይሰምዓ። ድምፂ ጎይታ ንደልዮ ኢና። ድምፂ ጎይታ ንሰምዖ ኢና። ዝጽሊ ዘበለ ኩሉ ሳዕ፣ ባይ ዘ ወይ፣ ዝጽሊ ሰብ ኩሉ ሳዕ ድምፂ ኣምላኽ ይሰምዕ። ድምፂ ኣምላኽ ብዝተፈላለየ መንገዲ ይሰምዕ። ጎይታ እንተ ደልዩ ዋላ ብሩናት ገይሩ ይዛረበካ፣ ብነገራት ገይሩ ይዛረበካ፣ ብሰብ ገይሩ ይዛረበካ። ድምፂ ግን ይሰድድ እዩ። ኣምላኽ ስቕ ዝብል ነይሩ፣ ሕጂ እውን ኣይምተኣከብናን። ኣምላኽ ይዛረብ ስለ ዘሎ። ኩሉ ሳዕ ጎይታ ይዛረብ። ጎይታ ዘይተዛረበሉ እዋናት ነይሩ ሓቂ። 1500 ዓመት ዳርክ ኤጅ ዝበሃል ኣምላኽ ዘይተዛሪቡ ዋላ ሓንቲ ክሰርሕ ኣይክእልን። ኣምላኽ ግና ኩሉ ሳዕ እንታይ ይገብር? ኣብዚ እዋን እዚ ይዛረብ፣ ይሰርሕ። ክብሪ ንኣምላኽ። ዘድልየና ድማ ክንሓቶ ይግብኣና እዩ። ጸሎትካ እንታይ እዩ? ዘድልየካ ምሕታት እዩ። ንኣብነት ኣብ ቀዳማይ ሳሙኤል ምዕራፍ 1 እንተሪእና፣ ሃና እንታይ ገይራ? ተባዕታይ ውሉድ ሃበኒ ኢላ እያ ጸልያ። እንታይ ገበረኒ? ናይ ሃና ጸሎት ከ ደፋር ጸሎት ኮይኑ፣ ብኻልእ ኣዘራርባ ሲ፣ መኻን ውላድ ዘይብላሲ ውሉድ ሃብኒ ኢላ ዘይጽሊ ወደይ። ግን ናይ ሃና ጸሎት እንታይ? ተባዕታይ ውሉድ። ጓል ኣንስተይቲ ኣይትብል። ደፋር ጸሎት ናይ ሃና። ከመይ ኢልካ ከጸሊ? እታ ንደልያ ኣምላኽ። ምኽንያቱ እታ ብልብኻ ዘላ ጎይታ ይፈልጣ። እታ ብልብኻ ዘላ ጎይታ ይፈልጣ። ስለዚ ምናልባት ምስ ጎይታ ስማርት ክትኮን ኣይትፈልጥን። ጌና ልብኻ ዘላ ይፈልጣ። ስለዚ ከም ናይ ሃና ኦነስት ኮንካ እታ ተድልየካ ተባዕታይ ውሉድ እንተሃብካ። ስለዚ ዘድልየካ ዘበለ፣ ድሌትኩም ዘበለ ኣብ ቅድሚ ኣምላኽ እንታይ ይገብር? ይፈልጥ። ድሌትኩም ዘበለ፣ ትደልይዎ ዘበለ ንኣምላኽ ፍልጡ። ስለዚ ኣምላኽ እንታይ ክንኮን እዩ ዘድልየና? ኣብኡ ዲፐንድ ክንኮን እዩ ዘድልየና። ኣብኡ ክንጽጋዕ እዩ፣ ኣብኡ ክንውከል እዩ ዘድልየና። ክንሓቶ እንከለና ምጽላይ ማለት ብጣዕሚ ናይ ትሕትና ምልክት እዩ። ሂሚሊቲ። ዝጽሊ ሰብ ትሕት እዩ። ምኽንያቱ እንታይ ማለት ጸሎት? ኣነ ክኽእሎ ስለ ዘይክእል ኣብ ኣምላኽ ይውከል። ኣብቲ ኩሉ ዝኽእል ኣምላኽ ኣብኡ ይውከል ኣለኹ ኢልካ ብትሕትና ርእስኻ ወሪድካ ትሕት ክትብል እንከለኻ ይጸሎት። ስለዚ ሃና ድማ ነቲ ባዕላ ክትበጽሖ ዘይከኣለት፣ ነቲ ብኖርማል ክትረኽቦ ዘይከኣለት ርእሳ ኣልዒላ ኣብ ቅድሚ ጎይታ ትሕትና ምፍላይ ዘርኢ ጸሎት። ስለዚ ድሌትኩም ዘበለ ኣብ ቅድሚ ኣምላኽ ይፈጥመ፣ ብገለ እኳ ኣይትጨነቑ። ስለዚ ጸሎት ድሌትና ዘበለ ኣምላኽ ከነፍልጦ፣ ኣምላኽ ድማ ምላሽ ክህበና ክንጽበ ይግባኣና እዩ። ስለዚ ዘድልየና ዘበለ ኩሉ ንኣምላኽ ኣፍልጦ ምስ ሃብናዮ፣ ንኣምላኽ ምስ ኣፍለጥናዮ ድማ ድሕሪኡ ኸኣ ኣምላኽ ከም ዝገብሮ ኣሚንና ኸኣ ከነመስግን ይግባኣና ማለት እዩ። ድሕሪ ነፍሲ ወከፍ ጸሎት ምስጋና ክህሉ ድማ ይግባእ እዩ። ምኽንያቱ ንኣምላኽ ኣሚንና ኢና ንጸሊ። ከም ፍቓዱ ጌርና ተጸሊና፣ ንሱ ድማ ከም ዝገብሮ ክንኣምን ይግባእ እዩ። ድሕሪኡ ድማ እንታይ ኣሎ? ምስጋና። ስለ ካልኦት ድማ ምጽላይ። ስለ ካልኦት ምጽላይ፣ ደቂ እስራኤል ንሳኦል ኣንግሰልና ምስ በልዎ፣ ድሕሪኡ ድማ ኣምላኽ ድማ ንሳኦል ምስ ኣንገሰሎም፣ ድሕሪኡ ኣምላኽ ምስ ተቖጥዖም፣ ሽዑ ደቂ እስራኤል እንታይ እዮም ኢሎም? ንጉስ ኣንግሰልና ምባልናሲ ተጣዒስና። ስለዚ ኣምላኽ ድማ ከይቁጥዓናሲ፣ ኣምላኽ ድማ ከየጥፍኣና ከይንመውት እሞ እንታይ ኢሎም? ጸልየልና። ስለዚ ኣምላኽ እንታይ ዝገብር? ንሕና ድማ ናይ ሓደ ናይ ኣማኒ ድማ ሓደ ካብቲ ናይ ጸሎት ህይወት እንታይ? ስለ ካልኦት ምምላድ። ጾር ሓድሕድኩም ጹሩ። ስለ ሓድሕድካ ምጽዋር። ስለቶም ኣብ ማሕበርካ ዘለዉ ሰባት ክትጽሊ ይግባኣካ። ነፍሲ ወከፍኩም ስለ ሓድሕድኩም ክትጽሊ ይግባእ። ስለ ነፍሲ ወከፍ ስለ ሓድሕድኩም ክትጽሊ ይግባእ። ኣነ ስለ ዘይጽሊ እንድሕር ደኣ ኮይነ እንታይ ትብሉ? ስለ ዘይጽሊ እንድሕር ደኣ ኮይነ፣ ስለ ሓድሕድኩም ዘይጽሊ፣ ስሙ እናጸዋዕኩም ክትጽሊ ይግባእ ነፍሲ ወከፍ። ስለዚ ምምላድ ማለት ስለ ሓውኻ፣ ስለ ሃገርካ፣ ስለ ሕብረተሰብካ፣ ስለ ቤተ ክርስቲያን፣ ስለ ኣዝማድካ፣ ስለ ኩሉ ኣብ ከባቢኻ ዘሎ ድማ ክትጽሊ ይግባእካ። ቅድም ኣብ ጥቓኻ ዘሎ ኢኻ ትጅምር። ቅድም ኣብ ፋሚሊኻ ዘሎ፣ ኣብ ዙርያኻ፣ ኣብ ቸርችኻ ዘሎ፣ ድሕሪኡ ብማሕበር ደረጃ፣ ድሕሪኡ ብሃገር ደረጃ፣ ድሕሪኡ ድማ ስለ ኩሉ ሰብ ድማ ጸሎት ምህላው፣ ስለ መራሕቲ፣ ስለ ኩሉ ድማ ክንጽሊ ይግባእ። ስለ ኩሉ ሰብ ድማ ክንጽሊ ይግባእ። ስለዚ ስለ ካልኦት ድማ ምምላድ ይጽሊ። ካልእ ኸዓ ንሓጢኣትና ምንዛዝ ምእማን ድማ፣ ሓጢኣትና እንተተናዘዝና፣ ሓጢኣት ይቕረ ክብል፣ ካብ ኩሉ ዓመጻ ድማ ከንጽሃና እሙን እዩ። ስለዚ ኣብ ጸሎት ድማ እንታይ ኣሎ? ንስሓ ኣሎ። ሓጢኣት is real. We don't ignore. ንሓጢኣት ኢግኖር ኣይንገብሮን ኢና። ክንሕለፍ ኣይንኽእልን። ስለዚ ነፍሲ ወከፍ ሓጢኣት እንታይ ክንገብሮ ይግባኣና? ኣብ ቅድሚ ጎይታ ኣፍልጦ ክንህባ፣ ክንንስሓላ ይግባእ። ጎይታ ንነፍሲ ወከፍ ሓጢኣት እንታይ ገበረ? ፍርዲ ኸኣ ይቀጽዓል። ስለዚ እንታይ ክንገብራ ይግባኣና ንሓጢኣት? ነፍሲ ወከፍ ሓጢኣት ክንናስሓሉ ይግባእ። There should not be any tolerance. ኣብ ሓጢኣት ጸወታ የለን፣ ኣብ ሓጢኣት ሸለልትነት የለን። ስለዚ ሓጢኣት እንታይ ክንገብር ይግባኣና? ጸሎት ክንናስሓሉ ይግባኣና። ብፍላይ መንፈስ ቅዱስ እናርኣየካ ከሎ ስቕ ትብሎ እንድሕር ደኣ ኮንካ፣ it's dangerous፣ ሓደገኛ እዩ። ስለዚ ነፍሲ ወከፍ ሓጢኣት እንታይ ክንገብራ ይግባኣና? ክንናስሓላ ይግባኣና። ክንናሳሕ ከኣ ገዛኻ ምዕጻውን ግዜ ምውሳድን ኣይደልን። ኣብታ መንፈስ ቅዱስ ዝረድኣካ እዋን ሽዓ ትናሳሕ። That's it። ምኽንያቱ መንፈስ ቅዱስ ክትናስሓላ እዩ ዘርእየካ ዘሎ። ዘብርሃልካ ዘሎ መንፈስ ቅዱስ ሽዓ ክትናሳሕ። ገዛኻ ምኻድ እውን ኣይትጽሊ። ኣብታ መንፈስ ቅዱስ ዝነገረካ ሽዓ ትናስሓላ፣ ሽዓ ትጽሊ። ክብሪ ንኣምላኽ። ስለዚ ጸሎት እንታይ የጠቓልል? ንስሓ፣ ምንዛዝ የጠቓልል። ስለዚ ጸሎትካ እንታይ የጠቓልል ኢኻ? መንፈሳዊ ውግእ ከኣ የጠቓልል። መንፈሳዊ ውግእ፣ ውግእና ምስ ሓጢኣትን ስልጣናትን ምስ ናይ ጸልማት ገዛእቲ እዛ ዓለም እዚኣ እምበር፣ ኣብ ሰማያት እምበር፣ ምስ ስጋን ደምን ኣይኮነን እዩ። ስለዚ መንፈሳዊ ውግእ ድማ የጠቓልል። ልክዕ ንኣብነት ኣብ ስብከት ሒዙ መጻካ ምድሓን ዝኽልክል እናበለ ዘጽብበልካ፣ ኣብ ድቃስካ ብሕልሚ ድዩ ብዝተፈላለየ መንገዲ ዝዋግኡኻ ነገራት ድማ ብሰብ ብስም የሱስ እንታይ ትገብሮ? ተፍርሶ፣ ትጸርጎ፣ ትዋጋእ። እግዚኣብሔር እንታይ? ተዋጋኢ። ስለዚ ምስ ጎይታ ኮንካ ስሙ እናጸዋዕካ ክትዋጋእ፣ ብስም የሱስ ድማ ዓይናትካ ክተጽሪ ጎይታ ይደልየካ። ስለዚ ጸሎት እንታይ እዩ? መንፈሳዊ ውግእ እውን ዘጠቓለለ እዩ። ንኣብነት ንሕና ምስ ስጋን ደምን ውግእ የብልና። ሓደ ሰብ እንድሕር ቁጥዕ ኣቢልካ ድሕሪኡ ዘሎ መንፈስ ዲኻ ክትሰብሮ፣ ምስ ሰብ ኲናት የብልና። ምስ ሰብ እንታይ የብልና? ባእሲ የብልና። ምስ ሰብ እንታይ የብልና? ምንም ነገር የብልና። ንኣብነት ዝጸፋዕካ ስለ ዝምለሶ እዩ ዝብል። ብፍላይ ወንጌል እናሰበኽካ ትኸውን። ብድሕሪ ሰብ ዘሎ መንፈስ ግና ንዑ ኢኻ፣ ንዑ ኢኻ ትቃለሶ። እዚ ምስ ስጋን ደምን ኣይኮነን ቅልስና። ኩሉ ሳዕ ግና ድሕሪ እቲ ሰብ ኮይኑ ዝዓዪ መንፈስ ግና ከነጥፍኦ ክንዋግኦ ይግብኣና እዩ ማለት እዩ። ኣብቲ ሃገር ዝዋጋእ መንፈስ፣ ኣብ ማሕበርካ ዝዋጋእካ መንፈስ እንድሕር ደኣ ኣሎ ኮይኑ፣ ኣብ ቤተሰብካ፣ ኣብ ማሕበርካ፣ ኣብ ሕብረተሰብካ ንኣብነት ዝዋጋእካ ኣጋንንታዊ ስራሕ እንድሕር ደኣ ተደጋጋሚ እንድሕር ደኣ ትርኢ ኣላ ኮንካ፣ ንዑ ተዋጊእካ ሰዓር። ኣለሊኻ ንዑ ኣጥፍኣዮ። ስለዚ ጸሎት መንፈሳዊ ውግእ እዩ። እናለለኻ እናመርመርካ፣ ካበየናይ ዝመጽእ ቃል ኣምላኽ እናፈተሽካ፣ ንዑ ኣለሊኻ ምውቃዕ መንፈሳዊ ውግእ እዩ። ስለዚ ኣብ ሰማያት ምዃን፣ ኣያላት ምዃን፣ መናፍስቲ እንታይ ነገር ንዕኦም እናሰዓርና፣ ምስ ፍልጠት ኣምላኽ ዝጻረር ኩሉ ዘበለ ፍልጠት እናማረኽና፣ ኩሉ ንምእዛዝ ክርስቶስ እንታይ ንገብሮ? ንማርኾ። ንሕና እንዋጋእ እንታይ ንምግባር እዩ? ኣብ መወዳእቱ ሰብ ንኽድሕን፣ ሰብ ናጻ ምእንቲ ክወጽእ እዩ። ስዒርካ፣ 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 መወዳእታሲ ነቲ ሒዝዎ ዝጸንሐ ሰብ ንዑ ንምድሓን። መንፈሳዊ ውግእ ምስ ዋጋእካ፣ ነቲ ሒዝዎ ዘሎ ሓራ ንምውጻእ እዩ። ካልእ ዕላማ የብሉን። ስለዚ ጸሎት ድማ ዓቢ ዕድል እዩ። ሓጥኣን እንከለና ኣብ ቅድሚ ፍጹም ኣምላኽ ክንቀርብ ከኣስ ደገ ተኸፊቱልና። ሰብ ምስ ኩሉ ድኻም፣ ምስ ኩሉ ሓጢኣትናሲ ኣብ ቅድሚ እቲ ኩሉ ዝኽእል፣ ኣብ ቅድሚ እቲ ፍጹም ኣምላኽ ክንቀርብ ከኣስ ዕድል ተኸፊቱልና። ኣይገርምን? ኣዝዩ ዓቢ ነገር ማለት እዩ። ብኣና ገይሩ ከኣ ኣምላኽ ንኻልኦት ሰባት ከኣ ክባርኽ ከኣ ፈትዩ። ንስኻ ክትጽሊ ከለኻሲ፣ ሰብኣዊ ኣምላኽ እቲ ኩሉ ዝኽእል፣ ሰማይ ሰማይ ሰማያትን እኳ ክሕዝዎ ዘይክእል ኣምላኽሲ፣ ናይ ሓደ ሰብ ጸሎት እኳ እዩ ሰሚዑሲ፣ ንሃገር ከተማ መሊሱ ሰላም ይብል። ኣይገርምን? This is a prayer. ጸሎት ሓያል እዩ። ጸሎት ቀሊል ነገር ኣይኮነን። ኣምላኽ እንታይ ይገብር? ይሰምዕ፣ ካብ ሰማይ ይሰምዕ። ናይ ሓደ ሰብ ጸሎት ይሰምዕ። ናይ ሓደ ሰብ ጸሎት ሰሚዑ ከኣ እንታይ ይገብር? ይምልስ። ንኣምላኽ ከኣ ክንፈልጦ ይገብረና። ብመጠን እቲ ዝጸለኻሉ ንኣምላኽ እንታይ ትገብሮ? ትፈልጦ። ፍቓዱ ክትፈልጥ ይገብረካ። ፍቓዱ ክትደሊ ይገብረካ። ከም ፍቓዱ ክትነብር ይገብረካ። ሓሳብ ኣምላኽ ክህልወካ ይገብረካ። ንኣምላኽ ብምሉእ ልብኻ ከተፍቅሮ ይገብረካ። እቲ ምስ ጎይታ ዝረክብ ንሱ እንታይ እዩ? ሓደ መንፈስ እዩ። መንፈስካ መንፈስ ኣምላኽ ሓደ እናኾነ፣ እቲ ኣባኻ ዘሎ መንፈስ ሓደ እናኾነ ይመጽእ እሞ፣ ምስ ኣምላኽ እናለገብካ፣ መዓይይቲ ኣምላኽ እናኾንካ፣ ስራሕ ኣምላኽ እናሰራሕካ ክትገብር እዩ። ዝጽሊ ሰብ እዩ ምስ ጎይታ ሓደ ሰብ። ስለዚ ፍቓድ ኣምላኽ ከነለሊ ብጸሎት እዩ። ጸሎት ድማ መንፈሳዊ ድሕነት ህይወትና ድማ የገልግል። ንኣብነት ኣብ ጸሎት እንታይ ንረክብ? ጥራይ ኢልና ይቕሬታ ንረክብ፣ ሕድገት ሓጢኣት ንረክብ፣ ምጽንናዕ ንረክብ። ጓሂ ክበዝሕ ከሎ ውሽጥኻ ምስ ጸለኻ እንታይ ይኸውን? ኣምላኽ ብዝተፈላለየ መንፈስ ቅዱስ ገይሩ ከጸናንዓካ ከሎ፣ ከበርትዓካ ከሎ፣ የሱስ ንባዕሉ እናጸለየ ከሎ ዘበርትዕ መንፈስ መልኣኽ እዩ ዝመጽእ። ዘበርትዓካ ነገር ይመጽእ፣ ዘበርትዓካ መልኣኽ ይመጽእ፣ ዘበርትዓካ መንፈስ ይመጽእ፣ ዘጸናንዓካ ይመጽእ፣ ሓይሊ ይህበካ፣ ብርታዐ ድማ ትውስኽ። ስለዚ ኣብ ጸሎት እንታይ እዚ ኩሉ ትረኽቦ፣ ሕድገት ሓጢኣት፣ እዚ ኩሉ ከምዚ ሎሚ ብዛዕባ ሓጢኣት እንጸንጸዓል፣ ሓጢኣትካ ይሕደገልካ ኣብ ጸሎት። ሓይሊ ትረክብ፣ ምጽንናዕ ትረክብ፣ ሓጎስ ትረክብ፣ ሰላም ትረክብ። እዚ ኩሉ ዘይደልዮ መን ኣሎ? ሓጎስ ዝጸልእ ሰብ ኣሎ? ሰላም ዝጸልእ ሰብ ኣሎ? ዕረፍቲ ዝጸልእ ሰብ ኣሎ? ሓጢኣቱ ክሕደገሉ ዝጸልእ? ምጽንናዕ ክረክብ ከ? እሞ ጸልዩ። ኣብ ጸሎት እያ ትርከብ። እንተጸሊና እዚ ኩሉ በረኸት ክንረኽቦ። ክብሪ ንኣምላኽ። ጸሎት ድማ ምስ እግዚኣብሔር ሓቢርና ክንዓይ ይገብረና። ኣብርሃም እንተ ደኣ ርኢና ብጸሎት ንሰዶም ጎሞራን ከጥፍኣ ምስ በለ ተዋሪዱ ምስ ኣምላኽ። ኣምላኽ እንድሕር ደኣ ፍቓዱ ሒዝካ፣ እንድሕር ደኣ ጸሊኻ፣ ብናይ ሓደ ሰብ ጸሎት፣ ናይ ኣብርሃም ጸሎት 10 ሰባት እኳ እንተ ረኺበሲ እንታይ ይገብራ ነይሩ? ንጻድቕ ምስ ረሲእ ክጠፍእ 10 ሰባት። ሕጂ ጸሎት ከምኡ ምስ ኣምላኽ ምርካብ። እንታይ ንጽሊ ነይርና? ስለ ትራምፕ እንታይ ንጽሊ ነይርና ንብሎ? ኣምላኽ ነቲ ጻድቕ ምስ ረሲእ ኣይትፍረዱ ኢልካስ ክትጽሊ ይግባእ። ሙሴ ስለ ደቂ እስራኤል ጸልዩ። ስለዚ ስለምንታይ ክንጽሊ ይግባና? ምስ ኣምላኽ ኮይንና ምስኡ እኳ ኣምላኽ እንታይ እዩ ዝብል? ምዕራፍ 45 ናይ ኢሳያስ ከ ስለ ደቀይ እንታይ ግበሩኒ ኢሉ? ኣዝዙኒ። ኣምላኽሲ ኣዘዘኒ እኳ እዩ ዝብል። ምዛ ዝፈትዎ ድዩ? ዓብዪ ንእሽተይ ብዙሕ ሓቂ። ከምኡ እንዲ ዝበሃል ኔቸር ናይ ጸሎት ናይ ምእዛዝ ትንሽተይ ዓብዪ እንታይ ይገብሮ? ኪድ እዩ ዝእዘዞ። ኣምላኽ ንደቁ እንታይ ኢሉ? ስለ ደቀይ ኣዝዙ። ስለ ህዝቢ ኣምላኽ፣ ስለ እዚ ሃገር እዚኣ ክንጽልስ ኣምላኽ ከምዚ ዝብል። ኣምላኽ ከምዚ ዝግበር ክብሎ ኣምላኽ ኣስ ይገብሮ። ምእንቲ ስሙ ኢሉ ይገብሮ። ምእንቲ ሰናይ ፍቓዱ። ስለዚ ምስ ፍቓድ ኣምላኽ ምስ ስሙ ሓቢርና ክንጽሊ ከለና፣ ፍቓዱ ኣልና ክንጽሊ ከለና ኣምላኽ ይገብሮ። ተኣዚዙ ይገብሮ። ከምኡ ብክንእዞ ኢሉ ዘይኮነሲ ከምኡ ክኸውን ፈትዩ ባዕሉ ማለት እዩ። ክብሪ ንኣምላኽ። ስለዚ ሕዝቅኤል ንባዕሉ ክሞት ምስ በለ 15 ዓመት ክውስኸሉ እንከሎ ንሪኦ ማለት እዩ። ምስ ኣምላኽ ኣነ ፍጹም እየ ኢልካ ማለት እዩ። ሓራይ ከዓ 15 ዓመት ጸሊኻን ደሊኻን ይበካ። እዚ ኣምላኽ እንታይ ይገብር? ይህብ፣ ይውስኽ። እንተጸሊኻሲ ይምልስ እዩ። ደቂ እስራኤል ይገብር። ስለዚ ኣምላኽ ንሕና ጸሊና እኳሲ ነቲ ከጥፍኦ ዝገበሮ፣ ነቲ ተቆጢዕዎ ዝነበረ እኳስ ይጠዓሶ። ኣታ ኣምላኽ ተጣዓስ። እቲ ክትገብሮ ዝገበርካስ ኣይትግበሮ። በቃ ምሕረት በቃ። ነዚ እዚ ህዝብስ ንእሽተይ፣ ያዕቆብስ ንእሽተይ ክጸውሮ ኣይክእልን። በጃኻ እናበልካ ክትጽሊ ከለኻ ኣምላኽ ካብቲ ክገብሮ ዝሓሰቦ እኳ ተጣዒሱ። ስለዚ ኣምላኽ እንታይ ክንጽሊ እንከለና ኣምላኽ ይሰምዕ። ነቲ ክገብሮ ዝሓሰቦ እኳ ተጣዒሱ። ነቲ ዝመደቦ እኳ ይቕይሮ። ክብሪ ንኣምላኽ። እቲ ብሓጢኣትና ዝመጸ ፍርድሲ እቲ ካብ ዘለኣለማውነት ዝኾነ ኣምላኽ ኣይልውጦን። ነቲ ብሰንኪ ሓጢኣት ዝመጸ ነገራት ግና ብንስሓ ተሃንገሮ ንኽእል ኢና፣ ክንመልሶ ንኽእል። ኣምላኽ ክገብሮ ዝሓሰበሲ ንሕር ኣብ ቅድሚ ኣምላኽ ብንብዓት ብውሕያት ንብዓት ተመሊሳሲ ኣምላኽ ይብዎ ጥራሕ ዘይኮነሲ ነቲ ዝበሎ እውን ኣምላኽ ክልውጦ ፍቓደኛ እዩ። ኣሜን። ክብሪ ንኣምላኽ። ኣሜን። እዚ ኣምላኽ ኢልዎ ጥራሕ ኢልካ ዝዛዘም እውን ኣይኮነን። ኣምላኽ ምስ ተዛረበ እውን ኣቐዲሙ ምእንቲ ክንምልስ ምእንቲ ክንጽሊ። ስለዚ ከምኡ ፈሊጥና ነፍሲ ወከፍ ኣምላኽ ኢልዎ ኢልና ጥራሕ ዘይኮና ገዲፍናዮ ክንከይድሲ ነቲ ኣምላኽ ዝበሎ ኣምላኽ ተጣዓስ ካብ መንካብቲ ክትገብሮ ዝሓሰብካ ተመለስ እናበልና ክንጽሊ ኣምላኽ ይደሊ። ካልኣይ ከኣ መንግስቱ ድማ ክትመጽእ፣ መንግስቲ ኣምላኽ ከኣ ክትመጽእ ክንጽሊ ይግብኣና። መንግስትኻ ትምጻእ ኢልኩም ጸልዩ ኢልና ኣሎ። መንግስቲ ኣምላኽ እንታይ እያ? ማቴዎስ ምዕራፍ 10 ከይድና ተንቢብና፣ ሕሙማት ክሓውዩ፣ ምዉታት ክትንስኡ፣ ለምጻማት ክነጽሁ፣ እ? ወንጌል ኣብ ኩሉ ክስበኽ፣ እዚ መንግስቲ ኣምላኽ ምምጻእ ማለት። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ከምቲ ኣብ ሰማይ ምሉእ ምጥዓይ ዘሎ፣ ምሉእ ምድሓን ዘሎ፣ ኣብዛ ምድሪ እዚኣ ድማ ብሰላም ምእንቲ ክንነብር፣ ሕሙማት ክሓውዩ ክንጽሊ ይግብኣና። ለምጻማት ክነጽሁ፣ ወንጌል መንግስቲ ኣምላኽ ክስበኽ፣ ምዉታት ክትንስኡ፣ እዚ ኩሉ እዩ መንግስቲ ኣምላኽ ማለት። እዚ ኸኣ እንታይ ኣይኮነን፣ ብሓንቲ መዓልቲ ዝመጽእ ኣይኮነን። እንታይ ደኣ እናጸለኻ ተምጽኦ። ስለዚ መንግስትኻ ትምጻእ ኢልና ናይ ነፍሲ ወከፍና ጸሎት ክኸውን ይግባእ። እታ መንግስቲ ኣብ ሰማይ ዘላ መንግስቲ ሲ፣ እታ ፒስፉል ኪንግደም ናይ ጋድ ኣብዚኣ ድማ ክትመጽእ። ጎይታ ኣብ ምድሪ ክመጽእ እንከሎ ነቶም ደቀ መዛሙርቱ ወንጌል መንግስቲ ኣምላኽ ክሰብኩ ኢሉ ኢኹ። ወንጌል መንግስቲ ኣምላኽ እንታይ እዩ? እናኸድካ ኣጋንንቲ ምውጻእ፣ እናመሃርካ ንሰባት ፍልጠት ኣምላኽ ክህልዎም ምግባር፣ ንሕሙማት ምሕዋይ። ስለዚ መንግስትኻ ትምጻእ። እዚ ነገር እዚ ኣብ ቅድሚ ንሪኦም ክንጽሊ ይግባና። ነፍሲ ወከፍና እንታይ ኢልና ክንጽሊ ይግባና? መንግስትኻ ትምጻእ ኢልና ክንጽሊ። እታ መንግስቲ ኣምላኽ ኣብዛ ማሕበር እዚኣ ሓይሉ ክግሃድ፣ እታ መንግስታዊት ሓይሉስ ክትግሃድ፣ እታ ተሐዊ ኢሉስ ክትግሃድ ክንጽሊ ይግባና። ስለዚ ኣውቶማቲካሊ ዝመጽእ ነገራት እውን ኣይኮነን። እንታይ ደኣ ብጸሎት ዝመጽእ። ዳስ ዋይ መንግስትኻ ትምጻእ ኢልኩም ጸልዩ ዝብል። ዘይትጽሊ ኮንካ ኣይትመጽእ። ትጽሊ ኮንካ ኣይግሃድ። ስለዚ መንግስቲ ኣምላኽ ንክትመጽእ ድማ ክንጽሊ ይግባኣና። ንሰይጣን ድማ ክንስዕረሉ ሓደ መንገዲ ኸኣ እዩ። ማቴዎስ ምዕራፍ 22፣ ነቲ ሓያል ከይኣሰረ ቤት ሓያል ክምዘዝ ዝኽእል ታዋይ እዩ። ነቲ ሓያል ምስ ኣሰርካዮ ግና እንታይ ትገብር? ነቲ ጨኳኒ፣ እቲ ሓያል ኣሲርዎ ዝጸንሐ፣ ሰይጣን ኣሲርዎ ዝጸንሐ ኣብ ቤት ዘሎ ግና በስቢስካ ትፈጽሞ። ስለዚ ንኣብነት ወንጌል ክትሰብኽ እንከለኻ ብዝተፈላለየ መንገዲ ንሰብ ንኸይድሕን፣ ሃይማኖት ድዩ፣ ባህሊ ድዩ፣ ፖለቲካ ድዩ፣ ብዝተፈላለየ መንገዲ ንሰብ ኣሲርዎ ዘሎ ነቲ መንፈስ ቅዱስ ምውቃዕ እዩ። ልክዕ ምስ ወቃዕካዮ፣ ነቲ ሓያል ምስ ኣሰርካዮ፣ ምስ ወቃዕካዮ፣ ሽዑ እንታይ ትገብር? እቲ ሒዝዎ ዝጸንሐ እንታይ ትገብር? በስቢስካ ትፈጽሞ። ጎይታ የሱስ ክርስቶስ ኣብ ዕብራውያን ምዕራፍ 2 ብሞት እንታይ ገይሩ? ነቲ ሓይሊ ሞት ሒዙ ዝነበረ ስዒሩ። ሓቂ። ሽዑ ነቶም ብፍርሃት ሞት ሒዝና ዝነበርና ንዓና ከዓ ሓራ ገይሩ። ቅድም ግን መን ስዒርዎ? ንሞት ስዒርዎ። ንሕና ድማ እንታይ ክንገብር ይግባኣና? ነቲ ሒዝዎ ዝጸንሐ ንዑ ከዓ ንትወቕዖ። ነቲ ንሰብ ንኸይለቅቕ ሒዝዎ ዝጸንሐ ንዑ ምስ ወቃዕካዮ ሽዑ ሓይሊ እዩ። ሽዑ እቲ ኣብ ምርኮ ዘሎ፣ እቲ ሒዝዎ ዝጸንሐ ኣብ ቤቱ ዘሎ ገፊፍካ ትወጽእ። ስለዚ ነፍሳት ክድሕኑ እንድሕር ደኣ ንደሊ ኮይና፣ ፋሚሊ ክድሕኑ ይደልዩ እንድሕር ደኣ ኮንካ፣ ኣብዚ ሃገር ምድሓን ክመጽእ እንድሕር ደኣ ትጽበዩ ኣለኹም፣ ቅድም እንታይ ክንገብር ይግባእ? ክንዋድ ንጽሊ። ከይጸለና ምድሓን ኣይመጽእን። ከይጸለኹም ኣዝማድኩም ኣይድሕኑን። ከይጸለኹም ሓንቲ ነፍሲ እኳ ኣይትድሕንን። ስለዚ ጸሎት እንታይ የድልየና? ነፍሲ ወከፍና ክንጽሊ ኣለና። ብሓባር ክንጸሊ ከድልየና። ጎይታ ኸኣ ከምኡ ኢሉና እዩ፣ ከይባተኽኩም ክትጽልዩ። ጸሎትካ እንታይ? ከይባተኽካ። ኩሉ ሰብ መንፈስ ጸሎት። ከይባተኽካ ትጸሊ ማለት ምስ ጎይታ ምሕባር፣ ካብ ጎይታ ዘይምርሓቕ። ዋላ ኣብ ስራሕካ ከለኻስ መንፈስካስ ንኣምላኽ ምቕናይ ማለት እዩ። ምስ ጎይታ ዝበልካ ጸሎት ማለት እኮ በቃ እንታይ ኢሎም፣ ንስኻ ንስኻ ኣምልኾ እና ምዳምሽ ኢሎም፣ ኣምልኾ ማለት ኣብ ኩሉ ትነሓ ትነብር። ጸሎትካ ልክዕ ምስ ጎይታ ምሕባር። ዋላ ናብ ስራሕካ ከለኻስ ትዝምር፣ ቃል ኣምላኽ ተስተንትን። ኣብ ስራሕ ኮና ስራሕ ከለኹ ቃል ኣምላኽ እናንበብኩ እናጸለኹ፣ እዚ ማለት ጸሎት እዩ። ስለዚ ከይባተኽኩም ጸልዩ፣ ከየቋረጽኩም ጸልዩ። ኣምላኽ ክኸብር ከኣ ክንጽሊ ይግባእ። ጸሎት ማለት ከኣ ፍቓድ ኣምላኽ፣ ቅድሚ ፍቓድ ኣምላኽ ኢና ንቐድም ማለት እዩ። ኣቦ ኣብ ወዲ ምእንቲ ክኸብርስ ብስመይ ዝለመንኩዎ ዘበለ ኩሉ ክህበኩም እዩ። ጎይታ የሱስ ክርስቶስ ቃል ኣይደለም። ስምካ ኣኽብሮ። እንታይ ኣኽብሮ? ኣኽብሮ። ስለዚ ጸሎት እንታይ? ስም ኣምላኽ ክኸብር ኢና ንጽሊ። ምንም ነገር ክኸብር ኣይኮና ንጽሊ። ናብ መስቀል ከይድኩም ኣኽቢረ ግን ክብሪ ንኣምላኽ። ኣብ መስቀል ክኸብረካ ድሕሪ ወላ ምሳሌ ትኸውን። ስለዚ እቲ ናትካ ድሌት ዘይኮንካ ከተቐድሞ ዘለካ ኣቦ ክኸብር፣ ንኽብሪ ኣምላኽ ክትጽሊ ይግባእ። እታ ጽዋዕ ክሓልፍ፣ ክትሓልፍ ሓይሊ ሕጂ ምሽ? ማለት ካብ ኣቦ ሰዓት ሲ ካብ ኣቦ ክፍለ ነይሩ። ምእንቲ ሓጢኣት፣ መስዋዕቲ ሓጢኣት ክኸውን ስለ ዘለዎ ካብ ኣቦ እሳ ስለ ዝነበረት ጸሊ፣ እታ ጽዋዕ እዚኣ ካባይ ትሕለፍ። ዳሕራይ ከኣ ክገብራ ከም ዘለዎ ትፈልጥ ኢኻ፣ ኣቦ ስምካ ክብር። ክብሪ ንኣምላኽ። ስለዚ ጸሎትኩም ንኣምላኽ ጠሊኹም ንሳትኩም ፍቓድ ጥራሕ ክትገብሩ ትደልዩ። ኣምላኽ ክገብራ ዘለና ዓጽሚ። ኣብ ግብረ ሃዋርያት ምዕራፍ 17፣ እቶም ኣሕዋተይ፣ እቲ ኣምላኽ ዝበለኒ ከምኡ ከም ዝኸውን ኣመኑ። ጳውሎስ ከይዱ ከይዱ ሰብ፣ ኣብ የሩሳሌም ከይዱ ከይዱ ሰብ፣ ግን እያ ክኸወስ ዘለዎ ከይዱ። ስለዚ ፍቓድ ኣምላኽ ማለት ኩሉ ጽቡቕ ሲ ፍቓድ ኣምላኽ ማለት እዩ። ፍቓድ ኣምላኽ ማለት ጽቡቕ። ስለዚ እንታይ ክንገብር ይግባእ? ንፍቓዱ፣ ነቦ ዘኽብሮ ክንጽሊ ይግባኣና። ንገዛእ ርእስና ኣይኮነን ጸሎት፣ እንታይ ደኣ? ፍቓድ ኣምላኽ ክኸውን፣ ኣቦ ክኸብር። ወላ እቲ ንልምኖ ንኣምላኽ እንታይ? ኣቦ ክኸብር። ንኽብሪ ኣምላኽ። ወላ እቲ ዝገብሮ ንኽብሪ ኣምላኽ ክገብሮ። እግዚኣብሔር ብዝጽልዩ ሰባት ድማ ይሕጎስ። መስዋዕተ ረሲኣን ኣብ ቅድሚ እግዚኣብሔር ፍንፉን እዩ፣ ጸሎት ቅኑዓት ግና ባህ የብሎ ኢሉ። ክብሪ ንኣምላኽና ይኹን። ስለዚ ጸሎት ድማ ልዕሊ ኩሉ ኸኣ እንታይ፣ ኣብ ኩሉ ዝኾነ ሰብ ኣብ ኩሉ ቦታ ኸኣ ዝገብሮ እዩ። ዝኾነ ሰብ ክጽሊ ይኽእል። ዝኾነ ዳግም ዝተወልደ ሰብ ክጽሊ ይኽእል። ኣብ ኩሉ ቦታ ኸኣ ክትጽሊ ትኽእል ኢኻ። ኩሉ ግዜ ኸኣ ክትጽሊ ትኽእል ኢኻ። ምኽንያቱ ማእለያ ዘይብሉ ሓይልን ክእለትን ኣብ ኣምላኽ ኣሎ። ኣምላኽ ኣብ ኩሉ እዩ ዝርከብ፣ መንፈስ ኣብ ኩሉ እዩ ዝርከብ። ኣምላኽ መንፈስ እዩ። መንፈስ ብሓቂ ከኣ ኢኻ ዘምልኽ። ስለዚ ኣምላኽ መንፈስ እንድሕር ኮይኑ ኩሉ ኣሎ ማለት እዩ። ኣብ ቸርች ኣሎ፣ ኣብቲ ኣምስሎ ድማ ክትረኽቦ። ኣምላኽ መንፈስ እዩ። ቦታ ዝድርኻ ኣብ ቸርች ጥራሕ ኣይኮነ ኣምላኽ ዝርከብ፣ ኣብ ኩሉ ይርከብ። ስለዚ ኣብ ኩሉ ቦታ ኩሉ ሰብ ክንጸሊ ንኽእል ኢና። ክብሪ ንኣምላኽ እዩ። ስለዚ ከመይ ጌርና ንጽሊ? እስከ ማርቆስ ምዕራፍ 11 ከምጽኡ። 11 ካብ 23። ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ፣ ንእኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገኩም ኣብ ብጻይኩም ገለ ነገር እንተ ኣለኩም ሕደጉሉ። ንስኻትኩም እንተ ዘይሓደግኩምሉ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። ራእዩ ነዚ ኸረን ዝተለዓለ እሞ ይኸይድ እዩ። ሽዑ ግን ወርዱ እንታይ እዩ? ኣብ ሓውኹም እዩ። ገለ ነገር እንተ ኣለኩም ግና እንታይ ገበሩ? ቅድም ምስኡ ዲል ገበሩ። ንዑ ቅድም ይቕረቡ። እንተ ዘይኮይኑ ነቲ ኸረን ኪድ ፈልካ እዮም ዝብለካ። ኣይዘዘካን። ንኣምላኽ ዘይተኣዘዝካ ነገራት ኣይዘዘካን። ንምንታይ ግን ኣምላኽ፣ ጎይታ ከምኡ ዝብል ዘሎ ኣብዚ? ነቲ ኸረን ኪድ ትብሎ እሞ ይኸይድ። ዋይ ከምኡ ዝብል ዘሎ ጎይታ? ምኽንያቱ ካብ መጀመርታ ኣምላኽ ንሰብ ክፈጥሮ እንከሎ ክገዝእ ይፈጥሮ። ንምድሪ እንታይ ግበራ ኢሉ? ሓልዋ፣ ዕየያ፣ እንታይ ግበራ? ምለካ። ክመልኽሲ ምስሊ ናይ ኣምላኽ ኣለዎ። ክእዝዝሲ ምስሊ ናይ ኣምላኽ። ንምንታይ ነገራት ዘይእዘዘና እንታይ ኢሉ? ሓጢኣት እዩ። That's it። ነገራት እምቢ ዝብለካ፣ ሕማም እምቢ ዝብለካ እንተኾይኑ ምውፃእ ዝኣቢ ሓጢኣት፣ ድኻም እንዳኣሉ እምበር፣ በደል ተዘየለ፣ ሓጢኣት ሓደ ነፂልካሲ ነገራት ይእዘዙልካ እዩ። ክብሪ ንኣምላኽ። ኬድ ትብሎ ይኸይድ። ኣሜን። ውፃእ ትብሎ ይወፅእ። ኣሜን። ስለዚ እንታይ ኣሎ? ኣብ ስሙ ስልጣን ኣሎ። ንሕና ድማ እንታይ ክንገዝእ፣ ክንስልጥን፣ ክንመልኽ እንታይ ተባሂልና? ካብ መጀመርታ ኣምላኽ ከምኡ ይፈጥረና። ኣሜን። ክብሪ ንኣምላኽ። ስለዚ ቅድም ግን እንታይ ኣሎ? እቲ ኣብ ሓውኻ ዘሎ ኣበሳ፣ ኣብ ሓውኻ ዘሎ ሓጢኣት ንሕዳ ሒዝካ ዘለኻ ቂምታ፣ ገለ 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 ነገራት ንሱ ቅድም ግን ሰልፉ። ሽዑ ኣምላኽ ክሰርሕ ከሎ ትርኢ ኢኻ። ብንጽህና፣ ብቅድስና ጸሪኻ፣ ተሓጺብካ፣ ቃል ኣምላኽ ኣንቢብካ ምጽእ ነገራት ክእዘዙልካ እዩ። እንታይ ንዞም ካልእ ብዙሕ ኣምላኽ ዝገብሮ? እንታይ ፍሉያት ኣለዎ? እንታይ ፍሉያት ኣለዎ? ቅድስና፣ ብጽድቂ። ኣምላኽ ንዝእዝዞ ዘበለ ኩሉ ከም ዝእዝዞ። ተዳታ ኣምላኽ ኣዚዝናዮ ኩሉ ክእዘዘና። ክብሪ ንኣምላኽ። ስለዚ ብልብና ክንኣምን ይግባእ። ስለዚ እቲ ኣምላኽ ዘዳለወልና ነገራት ክንወስዶ እንታይ? ብእምነት ክንጽሊ። ጸሎት እንታይ? ብእምነት ክትጽልዮ ጸሎት እዩ። ኣምላኽ ከም ዝገብር ኣሚንካ፣ ኪድ ከም ዝብል ክወጽእ ከም ዘለዎ ክትኣምን ኣለካ። እንተዘይኮይኑ፣ ዋ፣ እንታይ ክወጽእ እንኳ እኮ ገለ ክንጽሊ። ኦረዲ ኣምላኽ ከም ዝሃበካ ኣሚንካ ክትጽሊ ኣለካ። እዚ ኣምላኽ ንምንታይ ይኸውን ገይሩ እንተ ኢልና ኸዓ መዓይቱ ስለ ዝኾነ። ካብ መጀመርታ ካብ ዘፍጥረት ጀሚሩ እግዚኣብሔር ብኣና ገይሩ ክሰርሕ እዩ ዝደሊ። ማእለያ ዘይብሉ ሓይሊ ኣብ ዝጠብቆ እዩ። ኣብ ዝጠብቆ እዩ። ኣባና ሽሙ ማእለያ ዘይብሉ ሓይሊ። ስለዚ ንሕና እንታይ ኢና? መዓይቲ ኣምላኽ ኢና። ስለዚ ኩነታትና ክሳብ ክንገብሮ ይግባኣና እዩ። ስለዚ ድሕሪ ደኣ ጸሊና፣ ጎይታ እንታይ ይገብር እዩ? ይዓይ፣ ይሰርሕ እዩ። That's why ኣብ ማቴዎስ ምዕራፍ 7 ከ እንታይ ኢሉ? ዝደለየ ይረክብ፣ ዝሓኩሐ ይኽፈተሉ፣ ዝለመነ ይወሃቦ ኢሉ ማለት እዩ። This is a principle። ዘይልወጥ ፕሪንስፕል። ኣህዛብ ንርስትኻ ወሰናት ምድሪ ድማ ንጥሪትካ ክህበካስ ለምነኒ፣ ጽዋዓኒ እሞ ክምልሰልካ፣ ዓብይን ስዉር ነገር ድማ ከጽ። ስለዚ ንኣምላኽ ተጸዊዕካ እንታይ ይገብር? ይምልስ እዩ። ኣምላኽ ተጸዊዕካ እንታይ ይገብር? ይርከብ። እንተኳሕኲሕካ እንታይ ይገብር? ኣይከፍትን ኣይብለካን፣ ክኸፍተካ። ኖ፣ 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 ኣፕሊኬሽን እዩ። ወደይ ናይ ሎም ናይ ጸወታ ይብለካ። እንተ ደሊኻ እንታይ ክገብር? ይርከብ። እንተ ኳሕኲሕካ እንታይ ክገብረካ? ይኸፍተልካ። ስለዚ ነፍሲ ወከፍና ብዝጸዋዕናዮ፣ ብዝደለናዮ፣ ብዝኳሕኳሕናዮ መጠን ኣምላኽ እንታይ ይገብር እዩ? ይርከብ እዩ። ክብሪ ንኣምላኽ እዩ። ስለዚ ኩላቶም ናይ ኣምላኽ ሰባት ድማ ብጸሎቶም ተመስኪሩሎም። ኣብርሃም ኣብ ዘፍጥረት 18፣ ሙሴ ስለ ደቂ እስራኤል፣ ዳዊት ኣብ ካልኣይ ሳሙኤል ስለ ቤት መቕደስ ክጽሊ እንከሎ ንሪኦ። ሰሎሞን ድማ ከምኡ። እዝራ ንስሓ ስለ ህዝቢ ኣምላኽ፣ ነህምያ ከምኡ ጸሎት ስለ ኢየሩሳሌም መካበብያ ምስ ፈረሰ ክጽሊ ከሎ ንሪኦ። ዳንኤል ስለ ህዝቡ ክጽሊ ከሎ ንሪኦ። ጎይታ የሱስ ክርስቶስ ድማ ስለቶም ቅዱሳን ካህን ኮይኑ ድማ ክሳብ ሕጂ እንታይ ይገብር ከም ዘሎ ይጽሊ ከም ዘሎ። እንደገና ስለ ማሕበሩ ሓድነት ድማ ጸልዩ። ስለዚ ኩሎም ናይ ኣምላኽ ሰባት ካብ ጎይታ የሱስ ኮታ ገይሮም ብጸሎቶም ተመስኪሩሎም እዩ። ስለዚ ኩሉ ሳዕ ክንጽሊ ይግባኣና። ያዕቆብ ምዕራፍ 4 ክዛረብ ከሎ ከዓ እንታይ ቁጽሪ 2 ኣይለመንኩምን ተወዲኣ። ተዘይረከብካ ናብ ምን ትወካ? ኣይደለኹምን ኣይለመንኩምን ኣይተዋህብኩም። ዝደሊ ይረክብ። ዝሓቆ ይረክብ። ኣይለመንካ ኣይተዋህብኩም። ተወዲኣ። ኣምላኽ ከምኡ እዩ ገይሩ። እንተ ደሊና ክህበና። ጸጋ እንተ ደሊና ጸጋ ክትቅበሉ። ሓይሊ እንተ ደሊና ሓይሊ ክትቅበሉ። ንኣምላኽ ትፈልጡ ትፈልጥዎ ኢኹም። ዓብዪ ስዉር ነገር ትፈልጡ ኢኹም፣ ኣምላኽ ፈጸሙ። ሕትዎ። እንተ ለሚንካ ክህበካ፣ ተወዲኣ። እንተ ደሊኻ ክህበካ፣ ዘይትደሊ ኮንካ ክህበካ። እንታይ ይብል መጽሓፍ ቅዱስ? ነቶም ጥሙያት ብሰናይ ዘበለ ኣጽግቦም፣ እቶም ጽጉባት ጥራሕ እዮም ዝብሉ። ስለዚ ዘይጽሊ ሰብ እንታይ ይመስል? ጽጉብ ስለ ዝኾነ። ዝመልኣሉ ሰብ ኣይጽልን። በቃ ኣለኒ ስለ ዝብል ኣይጽልን። እዚ ኣምላኽ ኣይህብን። ዝጠመየ ሰብ ከ ይጽሊ። ስለ ዝደሊ፣ ስለ ዝጠሚ ውሽጡ ይጽሊ እሞ ኣምላኽ ካብ ብዙሕ ነገር ይመልኦ። ኣሜን። ስለዚ ዝጠሚ ሰብ ይጽሊ። ንኣምላኽ ንጠምዮ፣ ንኣምላኽ ንጸምኦ ኣምላኽ ይደሊ። ኣሜን። ስለዚ ንጸሊ፣ ኣምላኽ ይረዳእና። ኣብ መወዳእታ ድማ ጸሎትካ ኣምላኽ ካብ ውሽጥኻ ዘቐመጥካ። ክጽልሲ ኣብ ልበይ እንታይ ረኸብኩ ኢሉ? ጸሎት ረኸብኩ ኢሉ። ኣምላኽሲ ጸሎት ኣብ ልብኻ ይቕመጥ። እታ ኣብ ትሕቲኡ ዝቕመጣ ጸዓትካ እዩ። ጸሎት እንታይ ዝገብር? ኣምላኽ ኣብ ልብኻ ጸሎት ክትረክብ ይገብር። ኣብ ልቡ ጸሎት ሰብ ይመጽእ ቅዱስ ኣምላኽ ኣብ ልቡ ቀሚጡ። ንስኻ እንታይ ኮይኑ? ኤኮ ኮይኑ፣ መቓልሕ ኮይኑ ድማ እቲ ኣምላኽ ኣብ ልቡ ዝሃቦሲ ንስኻ ብኸናፍሩ ንኣምላኽ ኣመልሱ። ስለዚ ኣምላኽ ጸሎት ይህብ፣ ኣምላኽ መንፈስና ይድርኽ፣ ንሕና ድማ ነቲ ኣምላኽ ኣብ ውሽጥና ዘቐመጦስ ንኣምላኽ ንሰብ። ስለዚ ኤኒወይስ ኣምላኽ እዩ ዝገብሮ ዘሎ እኳ። ግን እንታይ ካብ ፈቲኻ ኣምላኽ? ኣምላኽ ንሕና ክንዛረቦ መዓይት ምእንቲ ክንኮንሲ ኣምላኽ ሂቡስ መሊሱ ኣባና ገይሩ፣ ባና ገይሩ ተዛሪቡ ኣምላኽ ኣባና ይገብሮ። ኣይገርመኩም? ማዕረ ክንድዚ ኣኽቢርና እዩ። ማዕረ ክንድዚ ቫልዩ ሂብና ኢና። ስለዚ ጸለይቲ ሰባት ክንኮን ይግባእ። ኣምላኽ ዝኣክል እኳስ በቃ መዓይት ክንኮን ማለት እዩ። ክብሪ ንስሙ ይኹን። ዳዊት ክቕባእ እንከሎሲ መን ክመጽእ ነይሩ? ቅድሚ ዳዊት በቃ ካብ ዘለኣለም እግዚኣብሔር ሓይዎ። ግን መን ክመጽእ ኣለዎ? ሳሙኤል ክቐብኦ። ሳሙኤል ብምንታይ መጽእ? ብጸሎት ይመጽእ። ውላድ ምስ ሳሙኤል፣ ሃና እንታይ ገይራ? ጸልያ፣ ጸልያ። ስለዚ ሳሙኤል ከዓ መጽእ። ብጸሎት ዝመጸ ሰብ ከዓ ፍረ ድማ ብዙሕ ኣምጽእ። ዳዊት ድማ ተሪፉ። ስለዚ ስራሕ ኣምላኽ ዝስራሕ ብጸሎት እዩ። ኩላትና ንመስል ብጸሎት እዩ መጽእ። ስለዚ ብዘይ ጸሎት ኣይገብርን። ለውጢ ይመጽእ። ለውጢ ክመጽእ እንድሕር ኮይኑ ጸሎት ሰባት እግዚኣብሔር ይመጽእ። ኣምላኽ ነታ ንዘለኣለም ዕላምኡ ንኽገብር ቅድሚ ኩሉ ዝገብራ ነገር እንተሎ እንታይ እዩ? ክሰርሕ ዕዳ ድዩ ኣምላኽ? ናይ ጸለይቲ ሰባት ዝትስእ። ጸለይቲ ሰባት እዩ ዝትስእ። ጸለይቲ ሰብኡት፣ ጸለይቲ ኣንስቲ፣ ጸለይቲ መንእሰያት እዩ ዘተንስእ። ሽዑ ሰብ ክጸሊ ምስ ጀመረ፣ እቲ ኣምላኽ ዝደልዮ ነገር ኣብ ውሽጡ የቐምጥ እሞ፣ ምስ ጸለኻ ድማ ኣምላኽ ከዓ ይገብር። ስለዚ ፈሊጡ እንታይ ይገብር? ንሃና ምኻን ኣጽኒዑ። ድሕሪ ክትጽሊ ገይርዎ፣ ክትጽሊ ገይርዎ፣ ክትጽሊ ገይርዎ። ሽዑ ምስ ጸለየት፣ ምስ ጸለየት፣ ብብዙሕ ጸሎት እኳ እዩ ሳሙኤል መጺኡ። ሳሙኤል ከ መጺኡ ሲ፣ ሳሙኤል ከ ጸሎት ሰሪሑ፣ ሕራይ ከ ዳዊት። እዚ ጸሎት እንታይ ይገብር እዩ? ለውጢ የምጽእ። ጸለይቲ ሰባት ለውጢ የምጽኡ። ስለዚ ፍረ ናይ በዓል ዳዊት፣ ናይ በዓል ሳሙኤል ሲ መን እዩ? ሃና እዩ። ምስጢሩ መን እዩ? ሃና እዩ። ንሕና ምናልባሽ ንዳዊትን ንሳሙኤልን ንሪኦም ንኸውን። ብድሕሪ ዝጸለዩ ሰባት ግን በዓል ሃና። ውሉድ እንተሂብካ ንሱ ብምሉእ ዘመኑ ንኣምላኽ፣ ንቤት ኣምላኽ ክውፈ እየ ዝበለሲ ፍረ ናይ መን? ፍረ ናይቶም ጸለይቲ ሰባት እዩ። ፍረ ምንታይ ዝርከብ? ኣብ ጸሎት እዩ ዝርከብ። ክብሪ ንኣምላኽ። ደቂ እስራኤል ካብ ባቢሎን ክምለሱ ኣምላኽ ምስ 70 ዓመት ምስ ኣኸለ ኣምላኽ ንመን ደሪትዎ ቀደም? ንዳንኤል ደሪቱ። ዳንኤል ዘመኑ ቀዳዲ እንታይ ገይሩ? ጸሊ፣ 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 ጸሊ። ሽዑ ኣምላኽ ክሰርሕ ምስ ደለየ እንታይ ዝገብር? ጸለይቲ ሰባት ተንስእ። ንዳንኤል ተንስኡ፣ ንሃና ተንስኡ። ኣምላኽ ናይ ደዋ ይሰርሕ። እንታይ ደኣ? ነፍሲ ወከፍና ንጸሊ ሰባት ምስ ተንስእ እዩ ሽዑ እግዚኣብሔር ዝሰርሕ። ዮሃንስ መጥምቕ ክውለድ እንታይ ኮይኑ ኤልሳቤጥ መኻና ጸኒሓ? ዘካርያስን ኤልሳቤጥን ምእንቲ ክጽልዩ። ብዝብዙሕ ጸሎት ግና እንታይ ተወልዱ? ዮሃንስ መጥምቕ ከዓ መጺኡ፣ ጸራጊ መንገዲ ከዓ መጺኡ። ስለዚ ዝጸልዩ ሰባት እንታይ ዝገብሩ? ለውጢ ዘምጽኡ። ስለዚ ንምንታይ መጽሓፍ ቅዱስ ብዙሓት ኣንስቲ፣ ናይ ኣምላኽ ኣንስቲ፣ እተን ናይ ኣምላኽ ሰባት፣ ናይ ኣንስቲ ሲ መኻናት ኮይነን ተራእየን ለውጢ ምእንቲ ክመጽእ እዩ። ሽዑ መኻን ምስ ኮነት ብዙሕ ትጸሊ እሞ እቲ ለውጢ ድማ ዓብዪ ይኸውን። ክብሪ ንኣምላኽ። ስለዚ ኣምላኽ እንታይ ዝገብር? ሓደ ነገር ክሰርሕ ምስ ደለየ እንታይ ዝገብር መጀመርታ? ጸለይቲ እዩ ዘተንስእ። ወይ ክትብል ይገብረካ፣ ክትጽሊ ይገብረካ፣ ክትበኪ ይገብረካ። ሽዑ ኣምላኽ ዓቢ ተኣምራት ይገብር። ኣምላኽ በዚ ጸሎት ኣይሰርሕን። ኣቶም ትጸልዩ ሰባት ጸልዩ ጽቡቅ ገይሩ። እግዚኣብሔር ለውጢ ይምጽእ። ሲሪየስ፣ I'm telling you። ዝጸለሙሉ መጠን ፍረ ክርእዩ እዮም ጸሎት። እቲ ብንብዓት ዝዘርዎ ሲ ብልቢ ክዓጽድዎ። ምናልባሽ ንሕና እኮ ዘይሰሪናስ ፍረ ክትርእይዎ ኢኹም። You will see a fruit። ጸሊ ሰብ ፍሬኡ ክርኢ ኣብ መወዳእታ። ሃናስ ፍረ ሳሙኤል ዓብያ ወዲ። ኣትና ምስ ጸልያ እንታይ ኢሉ ኸ? ሰበይቲ ናብ ምራቱ ክትክሕ። መጠን ዝጸለኻዮ ዝመጽእ ውሉድ ኣሎ። እሱ ዝስእ ውሉድ ኣሎ። ስለዚ ነፍሲ ወከፍ ጸሎት ማዕረ ክንደይ ሓያል ምዃኑ ክንፈልጥ ይግባእ። ኣብ እስከ ናይ ሉቃስ ምዕራፍ 21፣ ቁጽሪ 2 ንበል። ሉቃስ ምዕራፍ 2። ከምቲ ሕጊ ሙሴ መዓልታት ምንጻህ ምስ መለማ ከምቲ ሕጊ እግዚኣብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚኣብሔር ተቐደሰ ይበሃል እዩ ተጻሕፈ። ከምቲ ኣብ ሕጊ እግዚኣብሔር እተባህለ ከዓ ክልተ ባሬት ወይ ክልተ ጨጫውቲ ርግቢ መስዋዕቲ እንትኸቡ ኣብ ቅድሚ እግዚኣብሔር ክቐውም ናብ የሩሳሌም ወሰድዎ። እንሆ ድማ እዩ ኣብ የሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል ከዓ ዝጽበ ነበረ። መንፈስ ቅዱስ ድማ ነበሮ። እቲ ቅቡእ እግዚኣብሔር ድማ ከይረኣየ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤት መቕደስ መጸ። እቲ የሱስ ህፃን ወለዱ ከም ልማድ ሕጊ ክገብርሉ ምስ ኣተውዎ ንሱ ከዓ ብኢዱ ሓቒፉ ንኣምላኽ ኣመስገነ እሞ፣ "ወ ጎይታይ፣ እቲ ንብርሃን ኣሕዛባት ብርሃን ንህዝብኻ እስራኤል ክብረት ምእንቲ ክኸውን ኣብ ቅድሚ ኩሎም ህዝቢ ዘዳለኻዮ ምድሓን ዓይነተይ ካብ ረኣያስ ሕጂ ከም ዝዘረበኻ ንባርያኻ ብሰላም ኣፋንዎ ኢኻ" በለ። ዮሴፍን ኣዲኡን ከዓ በቲ ብዛዕባ ዝተባህለ ነገር ተገረሙ። ስምዖን ከዓ ኣባረኾም። ነዲኡ ማርያም ድማ፣ "እንሆ እዚ ንብዙሓት ኣብ እስራኤል ንምዳቖምን ንምትንስኦምን ንትምህርቲ ንምጽራሙን ንቡር እዩ። ንኣኸ ድማ ሓሳብ ብዙሓት ምእንቲ ክግሃድ ናብ ነፍሲ ሰይፊ ክኣቱ" ይበላ። በቲ ወገን ኣሴር ድማ ሃና ጓል ፋኑኤል፣ ንስኻ ኣዝያ ዝኣረገት ነቢት ነበረት። ካብ ድንግልና ሒዛ ኸዓ ምስ ሰብኣይ 7 ዓመት ገበረት። ንሳ 84 ዓመት ዕድሚኣ መበለት እያ። ኣብ ቤት መቕደስ ከየወፀት ከዓ ብጾምን ጸሎትን ለይትን መዓልትን ንኣምላኽ ተገልግሎ ነበረት። ንሳ ኸዓ ናብኡ መጺኣ ንኣምላኽ ኣመስገነቶ። እቶም ምድሓን የሩሳሌም ዝጽበዩ ኩሎም ከዓ ብዛዕባኡ ተዛረበቶም። ከምቲ ሕጊ እግዚኣብሔር ከዓ ፈጸሙ። ናብ ገሊላ ናብ ናዝሬት ዓዶም ከዓ እንታይ ገበሩ? ተመልሱ። እሞ ራእይ ወብሱ ኣምላኽ እንታይ ገይሩ? ንስምዖንን ንሃናን ጸለይቲ ሰባት ድማ ጎይታ የሱስ መጽእ። ምጽንናዕ እስራኤል ዝጽበዩ ዝነበሩ ጸለይቲ ሰባት የሱስ ከይተወልድ ከም ዘይወሰዱ ዶ ሙሉእ መዓልቲ ጽልዩ። ሃናሲ ሙሉእ ዘመን ጽልዩ ካብ ቤት መቕደስ ከይወፅእ። ስምዖን ከዓ ጻድቕ ሰብ ሽዑ ምድሓን መጽእ። ራእይ ዶ ወላ ጎይታ የሱስ ክርስቶስ ክመጽእ ሲ ስቕ ኢሉ ይመጽእ። ቅድም ዮሃንስ መጽኡ። ድሕሪ ጸለይቲ ሰባት ተንስኡ ጎይታ። እሞ ኣቱም ጸለይቲ ጸልዩ። ነፍሲ ወከፍ ሰብ ክጽሊ ይግባእ። ብዘይ ጸሎት ኣይሉ የሱስ እኳ ክመጽእ ሲ ብጸሎት ይመጽእ። ምጽንናዕ እስራኤል ዝጽበዩ ዝነበሩ፣ ኣታ እግዚኣብሔር መዓስ ኢኻ ንእስራኤል ትበጽሕ ኢሎምስ ኦይ ዝብሉ ዝነበሩ ሰባት ቅድማ ተንስኡ። ሽዑ እግዚኣብሔር እንታይ ገይሩ? ንሓደ ወዱ። ኣምላኽ ንሓደ ወዱ። ኣምላኽ ዝልእኽ መዓስ ዝጽልዩ ሰባት ተንስኡ። ስለዚ ነፍሲ ወከፍ ሰብ ክገብር ይግባእ። መዓይታ ኣምላኽ ምዃንኩም ፍለጡ። እቲ ኣምላኽ ኣብ ውሽጥኩም ዘቐመጠልኩም ጸሎት ከተፍስስዎ ክትጽልይዎ ይግባእ። ግዜ ክምጠጥ ይኽእል ይኸውን። ግዜ ተተመጠ ጸሎት ማለት እዩ። ኣስዋይ እንታይ ይበራሽ ምጥፋእ ጎይታ ወዲ ሰብ ዝመጽኣሉ ግዜ እምነት ዶ ኾን ክረክብ እዩ ኢሉ። ምክንያቱ እምነት እቲኣ እንታይ መሲሉ? እታ ሰበይቲ ክሳዕ ፍትሒ ዘውፅኣላ ሲ ኩሉ መዓልቲ ኳሕ ነይሩ። ክሳዕ ፍትሒ እንታይ ዝገበረ? ዘውፅእ። ስለዚ ጸሎት ከ ግዜ ክምጠጥ ክነውሕ እምነት ኣለና። ስለዚ ክንገብር ይግባኣና፣ ክንጽሊ ይግባኣና። ስለዚ ናይ ሃና ጸሎት ሳሙኤል ዳዊት መጽኡ። ናይ ዳንኤል ጸሎት ደቂ እስራኤል ካብ ምርኮ ባቢሎን ክመጹ። ናይ ሃና ናይ ስምዖን ጸሎት የሱስ ክውለድ። ናይ ኤልሳቤጥን ናይ ዘካርያስን ጸሎት ዮሃንስ መጥምቕ ክውለድ። ዓበይቲ ነገራት ዝፍጸሙ ብጸሎት እዩ። ስለዚ ጸለይቲ ሰባት ክብሪ ንኣምላኽ ይኹን። ስለዚ ኩሉ ሳዕ ኣቱም ትጽልዩ ሰባት ናይ ብሓቂ ይዛረበኩም ዘሎ ጸሎትኩም ኣይተቋርጹ። ኣብዚ መወዳእታ ዘመን ሰብ ሓፂር ነገራት ይሓስብ። እንተዘይተመልሱ ኣግሪፉ ወፅእ። ኣስዋይ ጎይታና ኣቐዲሙ እንታይ ኢልና? ኣብቲ መወዳእታ ዘመን ወዲ ሰብ ዝመጽኣሉ ግዜ እምነት ዶ ኾን ክረክብ? ኩሉ ሳዕ ጽቡቕ ሰብ ዶ ክረክብ? ዝበለ። ስለዚ ኩሉ ሳዕ ንጸሊ። ከይባተኹም ጸሊ። ነቲ ዝሓዝኩሞ ከይትለኩም። ኣምላኽ ፍረ ከርእየና ይሃበና ማለት እዩ። ክብሪ ንኣምላኽ ይኹን። ስለዚ ዝቕጽል ምዕራፍ 2 ብዛዕባ ጸሎት ክንመሃር ኢና። ናብዚኣ ክውድእ።